ብመንገዲ ስካይፕ ገይሩ ንኣርባዕቴና ካብ ፈቐዶ ኩርናዓት ናይ ዓለም ክራኸበና ዝኸኣለ ኣለም ጎይትኦም በስክርነት ምስጋና እዩ። ክቡራን ክቡራትን ሰማዕትና፣ ደሓን ዶ ቀኒኹም? ኣብዚ ዘለኹምዎ ሰላምን ቅሳነትን ዘለዎ ሰሙን ኣሕሊፍኩም ክትኮኑ፣ ንመጻኢ እዋን እውን ከምኡ ናተይ ተስፋ እዩ። ሓሳብ እያ ሙዚቃ እሞ ክንውድኣ። ኣይንፈላለ፣ ኣይንተዓሾ፣ ንመከትዕሞ ንመክሕሾ። ሓድነትና ይጎዳረሾ፣ ንመከትዕሞ ንመክሕሾ። ህዝቢ ብኣውራጃ ኣይትፈላልይዎ፣ ኣስላማይ ክስታናይ ኢኻ ኣይትበልዎ። ሃገር ናይ ኩሉ እያ ከም ትፈልጥዎ። ምፍልላይ ደኣ ብመሰረቱ እንታይ ኣምጽእዎ፣ እንታይ ኣምጽእዎ፣ እንታይ ኣምጽእዎ፣ እንታይ ኣምጽእዎ፣ እንታይ ኣምጽእዎ፣ እንታይ ኣምጽእዎ። ስለዚ ኣብዛ ቤት ኩልና ኤርትራ ንንበር ኮይና ከም ሓደ ስድራ፣ ደቂ ዓደይ ሓደራ፣ ሓደራ፣ ሓደራ። ሓደራ፣ ሓደራ። ሓደራ፣ ሓደራ። ሓደራ፣ ሓደራ። ሓደራ፣ ሓደራ። ኣይንፈላለ፣ ኣይንተዓሾ፣ ንመከትዕሞ ንመክሕሾ። እንዳ ሓድነትና ይጎዳረሾ፣ ንመከትዕሞ ንመክሕሾ። ስጋ ስውኣት ንመኖ ተመኖ፣ ንረኤና ዘመነ ራህዋ፣ ዘመነ ቅሳነት ሰፌኖ። ስለዚኦም ድማ ተቓሊሶም ጀጋኑ፣ ተሰዊኦም ሰኪሉ በጃና ዝኾኑ፣ መሬት ከውግሑልና ጸልማት ተገሊሁ፣ ከም ሽምዓ በኺኹም ንዓና ከብርሁ። ኣይንፈላለ ብመበቆል ዓዲ፣ ሓደ ኣካል ኮይና ንቑም ከም ዓንዲ። ኣይንፈላለ ብኣውራጃ። ሄሎ፣ ተስፋ ገብር ኪዳነ ሓጎስ ክትከውን። ኪዳነ። ኪዳነ ዲኻ? ሄሎ። ሄሎ፣ ኣብ ላይን ዘለኺ ገና ኣይጀመርናን ዘለና። ድሕሪ ፍርቂ ሰዓት ገለ ገጽ ክደውል እየ። ክትሓትት እኮ ደሞ ሓትት። ክትሓቲ ትኽእሊ ኢኺ፣ ሰብ ዘየሎ ዘይኣተው ሕጂ ክትሓቲ ትኽእሊ ኢኺ፣ ፕሊስ። ኣይኣተውን ዘለዉ። ክሰምዕ ስለ ዝደለኹ ጥራሕ እየ። እዎ፣ ክሰምዕ ከመይ ገይረ እየ ክሰምዕ ዝኽእል? ብቴሌፎን ድዩ ክሰምዕ ዝኽእል? ኣብ መስከረም.net ኢንተርነት ኣቲኺ ክትሰምዒ ትኽእሊ። ኣብኡ ኣሎ። እንተዘየሎ ኣብ CKD.dal ዝብል ደዊልኪ ትኣትዊ። ኦኬ? Thank you. ኣቶ ኪዳነ፣ for some reason, ቴሌፎን ክኣቱ ይክእልን ኣለኹ ብለና። እዛ ሓፍትና ሕጂ ደዊላ ዝጸንሐት ካብ ኣተወት ንኪዳነ ከመይ ገይሩ ከም ዝኣብዮ ዘሎ እቲ ምእታው ክርድኣኒ ይከኣለን። ናብ ዓለም ክድውል እዩ እሞ ዓለም ምናልባት፣ ብናትካ መንገዲ ብስካይፕ ጌርካ ክተእትዎ ትኽእል ተኾይንካ ሓብረና። ዓለም ሰምዓኒ ተለኻ መልሰለይ። እወ፣ ፈቲነ። ኦኬ። ኣብ ናይ ኢድካ እዩ ዝድውለልካ ዘሎ። ከም ሽምዓ በኺኹም ንዓና ክብርኹም። ኣይንፈላለ ዓሌት ቀቢላ ሓንቲ እያ ኤርትራ ከበሳ ምስ ቆላ። ኣይንፈላለ ብሃይማኖት ናይ ውልቂ እኮ እዩ ኣምልኾ እምነት። ኦኬ፣ እምበኣር ኣቶ ኪዳነ ምእታው ካብ ሰኣነ ምናልባት ዓለም እንተእትይዎ ኣብ መንገዲ ይርክበና፣ ኣብ ጉዳይና ክንኣቱ። ክቡራን ክቡራትን ሰማዕትና፣ ኣቐዲመ ከም ዝገለጽክዎ፣ ሰላምን ቅሳነትን ዘለዎ ሰሙን ሓሊፍኩም ክትኮኑ ንመጻኢ እዋን ከምኡ ናተይ ተስፋ እዩ። ክቡራን ክቡራትን፣ ዝሓለፈ ኣዋርሕ ብዙሓት ጀጋኑ ፈዳይን ተጋደልትን ነበር ዝተፈላለየ ጅግንነት ቅያን ዝሓለፈ ታሪኽ ከዘንትውልና ከሪሞም። ገና እውን ክቕጽሉ እዮም። ግዜኡ ኣብ ዘፍቀዶ። ታሪኽ ምፍላጥ ጽቡቕ እዩ። ብዕርፊ እኳ ብኣፍ ናይቶም ብተኣምር ካብ ሞት ዘምለጡ ፈዳይን ክትሰምዖ ከለኻ ብዝያዳ መሳጢ ይኸውን። ይኹን እምበር ነዚ ታሪኽ እዚ ክገልጹ ዘግበረና ምኽንያት ብቐዳማይ ነቶም ናይ ሱሳታት ትውልዲ ገና ዓቢ ግደ ክጻወቱ ከም ዝኽእሉ ንምግባር፣ ከምኡውን እቶም 60 70 ዓመት ገይረ እየ ኣሪገ እየ ዝብሉ ዕድመ ማለት ቁጽሪ ደኣ እምበር ኣብ ናይ ሃገር ጉዳይ ንምስራሕ ከም ዘይሰናኽል ንምዝኽኻር፣ ከምኡውን መንእሰያት ሕሉፍ ታሪኽ ናይ ኣቦታቶምን እናታቶምን ድሕሪ ምፍላጥ ኣብ ህሉውን መጻእን ኩነታት ናይ ኤርትራ ከም ዝሳተፉ ንምግባር ንምብጽሖም እዩ። ይኹን እምበር ምንም እኳ እቲ ሕሉፍ ታሪኽ ምስ ዘሎ መጻኢን ኩነታት ሃገርና ዝዛመድ ይኹን እምበር፣ ህዝቢ ብታሪኽ ኣይነብርን እዩ፣ እንታይ ደኣ ብህሉው ኩነታት። ካብዚ ተበጊስና ኢኮ ገብር ኣሎ፣ ናይ ገሊኹም ማይክሮፎን ተኸፊቱ ኣሎ። ንነዊሕ ግዜ ንጋባእ፣ ውሕጅ ከይመጸ መንገዲ ውሕጅ ንጽረግ ከም ዝበሃል፣ ኩላትና ደቂ ሓደ ሃገርን ሩባን ብሓንሳብ ተቓሊስና ነጻነት ዝዓቀብና፣ ሕጂ እውን ነቲ ዘይተወደአ ቃልሲ ሓርነት ብሰላማዊ መንገዲ ተጋቢእና ሕጋውን ፍትሓውን ዝኾነት ሃገር ክትህልወና ንጋባእ ዘብለና ዘሎ ምኽንያት። ንጋባእ ምስ መን? ምስ ኩሉ ወዲ ሃገር፣ ይግደፍ፣ ደጋፋይ፣ ተቓዋማይ፣ ሃገራዊ፣ ብሓንሳእ ብዘይ ኣፈላላይ። ምጋባእ መዓስ? ኣበየናይ ግዜ? ከም ሓደ ሓውና ዶክተር ካብ ሳውት ኣፍሪቃ ዝበሎ፣ ኣነ ወዲ 40 ዓመት ኮይነ ኣብ ስደት ነብር። ሓርነት ናይ ኤርትራ ኣብዚ ዕድመይ እዚ እንተዘይርእዮ መዓስ ክብለኩም እየ እሞ፣ ኣነ ዝብሎ ንጋባእ ሕጂ ብዘይ ወዓል ብዘይ ሕደር ይብል። ልክዕ እዩ፣ we are running against time። ብዙሕ ግዜ ደጋጊመ ከም ዝገለጽክዎ፣ ኣብ ሃገርና ርጡብን ሕጋውን ሃገር ከይመስረትና ከለና ዝኾነ ነገር እትኮስ ይኽእል እዩ። ብሕልፊ ብሕልፊ ፍርሒ በቶም ዕድሚኦም ዝደፍኡ መራሕቲ ሓደ ቅዋማዊ ዝኾነ ነገር ከይገበሩ ምስ ዝፍለዩ፣ ኤርትራ ኣብ ምንታይ ኩነታት ኮን ትወድቕ ትኸውን ብዝብል ዓቢ ሕቶ ኣቐሚጠሉ ነይረ እየ። እንሆ ኸኣ ሕጂ ካብቲ ዝፈራሕክዎ ኣይወጻእኩን። መሪሕ ፕረሲደንት ኢሳያስ ኣብ ሃገር ካብ ዘይረአ ደጊም ካብ ሓደ ወርሒ ንላዕሊ ኮይኑ፣ ብዝተፈላለያ ዌብሳይታት ከኣ ኩነታት ፕረሲደንት ዝተፈላለየ ወረ ይህባ ኣለዋ። እንተ ደኣ እዚ ሓቂ ኮይኑ፣ ኣብ ኤርትራ ቅድሚ ምግባእና ለውጢ መጺኡ፣ ተመሊስና ከምቲ ዝሓለፈ 25 ዓመት ኣብ ትሕቲ እቶም ብስደተኛታት ኤርትራውያንን ዝተጣልዑ ጀነራላትን ሚኒስትራትን፣ ኣብ ትሕቲ እቶም ንህዝቢ ሓኒቖም መብራህትን ሕጽረት ስንቅን ስራሕን ኣልቦነትን ዝመርሕዎ፣ ተመሊስና ብኦም ክንምራሕ እንተ ደኣ ኮይኑ፣ ናይ ዓገብ ዓገብ ስለ ዝኾነ፣ ሕጂ ግዜኡ ኣኺሉ እዩ። ኣብ ዘዘለናዮ ተጋቢእና ኣብ መጨረሻ ተጠርኒፍና ንሃገርን ህዝብን ክንረድእ። ፕረዚደንት ኢሳያስ ን25 ዓመት ብመብጽዓ ኣሕሊፍዎ እዩ። ሕጂ ኸ ነቲ መብጽዓ ኣብ ግብሪ ዝትርጉሙ መራሕቲ ምምራጽ ሓጢኣት ዘለዎ ዶ ይመስለኩም? ብናተይ ሸነኽ ሓጢኣት ዘለዎ ኣይመስለንን። እኖ እምበኣር ሎሚ ምሸት ምሁራትን ፈላጣትን ኣሕዋት ካብ ዝተፈላለየ ክፍሊ ዓለም ዓዲምና ብዛዕባ ንጋባእ ከብርሁልና ካብኣቶም ንጽበ። ኣቶ ኪዳነ ሓጎስ ኣትዩ ዶ ኸውን? ኣይኣተወን። ይድወለካ ኣሎ። ዝድውል የለን፣ ርእየ ኣለኹን ኣነ። እንድሕር ሰሚዕካዮ ሕጂ ምሳይ ክዛረብ ዝጸንሐ ሰበይቲ እንተ ደኣ ኣትያ ንኪዳነ ዝኣብየሉ ምኽንያት ንዓይ ኣይርድኣንን እዩ። እስኻ ፈቲንካ ኣቢካ ማለት ድዩ? ኣለም? ናባኻ ደዊሉልካ ድዩ? እወ። ፈቲንካ ኣይኣተወን? ኦኬ። ኣይኣተወን? ኣነ ናባኻ ድውል ኣሎ። ከእትዎ መታን። ኦኬ፣ ኣብታ ዘለኻ ኮንካ ከተእትዎ ኣይትኽእልን ዲኻ? ኦኬ፣ ሓዳር። ቀጥል። ካብዚ ምብጋስ ከኣ፣ ብዛዕባ ንጋባእ ከብርሁልና ምሁራትን ፈላጣትን ኣሕዋት ሒዝና ንቐርብ። እቲ ሓደ ክሳብ ሕጂ ኣብ ምእታው ሽግር ኮይንዎ ዘሎ ኣቶ ኪዳነ ሓጎስ ካብ ኦታዋ ካናዳ፣ ኣቶ ብርሃነ ገረዝግሄር ካብ ስቱትጋርት ጀርመን፣ ኣቶ ቀለታ ኪዳነ ካብ ሎንዶን ሃገር እንግሊዝ፣ ኣቶ መዓሾ ሰሎሞን ካብ ካልገሪ ካናዳ። ዌልካም ጋይስ። ኣለኹም ዶ ምሳይ? ኦኬ፣ መጀመርያ ዕድመና ኣኽቢርኩም ምጻእኹም ምስጋናይ እናቕረብኩ፣ ኣቶ ኪዳነ እንተ ኣትዩ ኣብ ካልእ ግዜ የርክበና፣ እንተዘየሎ ክንሓልፎ ኢና ማለት እዩ። ሕጂ ግን ብሕጽር ዝበለ ኣገባብ ምስ ሰማዕትና ዶ ባዕልኹም ብቓልኩም እተላለኹም። ብሓው ብርሃነ ገረዝግሄር ካብ ጀርመን ስቱትጋርት ክጅምር። ኦኬ፣ ታንክ ዩ ዮናስ። ብዝኾነ ኣነ ብርሃነ ገብረእግዚኣብሄር ይበሃል። ኣብ ሽቱትጋርት ጀርመን እየ እዚ እዋን ዝቕመጥ ዘለኹ። መሰረቱ ዝተወለድኩሉ ከተማ ኣስመራ ኮይኑ፣ ኣብ ኣስመራ ኣብ ትምህርቲ ዓለም ኣብ ዝነበርኩሉ ግዜ ክሳብ 12 ስኔር ማለት እዩ። ድሕሪ ንሜዳ ተጋድሎ ሓርነት ኤርትራ 73 መጀመርታ ወፂኤ፣ ኣብኡ ክቃለስ ጸኒሐ። በቲ ዝነበረ ኩነታት ናይቲ እዋን እቲ ኸኣ፣ እዚ ናይ ኩሉ ሰብ ዝፈልጦ ናይ ፋሎ ዝበሃል ምንቅስቓስ፣ ብኡ መሰረት ምስቲ ዝነበረ ምስሕሓባት ወይ ዘይምርድዳኣት፣ እቲ ዝተረኽበ ተረኽቦታት ኣብ ካልእ ግዜ ዝዕለሎ ኮይኑ፣ ብኡ መሰረት ንሱዳን ኣትየ፣ ካብ ሱዳን ድሕሪኡ ናብ ጀርመን ዘምራሕኩ ሓደ ኤሪትራዊ ዜጋ እየ። ታንክ ዩ። ታንክ ዩ። ኣቶ ቀለታ፣ ቅድሚ ሕጂ እውን ገሊጽካዮ ኢኻ፣ ግን ሰማዕትና ዝተፈላለዩ ስለ ዝኾኑ፣ ሕጂ እውን ደጊምካ ብዛዕባኻ ቁሩብ ግለጸልና። ሕራይ ናዝ፣ ከመይ ቀኒኻ? ቀለታ ኪዳነ እበሃል። መብዛሕትኡ እኳ ኩሎም፣ መብዛሕትኦም ይፈልጡኒ እዮም። ኣብዚ ቀረባ እውን ብዙሕ ግዜ ኣብ ራድዮ ክቐርብ ስለ ዝቐነኹ፣ ብዝኾነ ግን ቀለታ ኪዳነ እበሃል። ኣብ ግዜ ሰውራታት ኣብ ክልቲኡ ውድባት ተጋድሎ ሓርነት፣ ህዝባዊ ግንባር ተሰሊፈ ተጋዲለ እየ። ድሕሪኡ ከዓኒ ኣብ ስደት ኣብ ዓዲ እንግሊዝ እነብር ኣለኹ። የቐንየለይ። ሓው መዓሾ ሰሎሞን። ኣነ እውን ቅድሚ ሕጂ ብራድዮኻ ቀሪበ ስለ ዝነበርኩ፣ ኣበይ ተወሊደ ፈልጥዮም፣ ሃገረሰብ ምዃነይ ነጊረ። 77 ኣብ ጀብሃ ተሰሊፈ፣ ሕጂ ድማኒ፣ ተወዲበ እየ ዝነጥፍ፣ ኣባል EPDP እየ፣ ኣብ ከተማ ካልጋሪ እቕመጥ። ታንክ ዩ። ታንክ ዩ። እምበኣር ኣቶ ኪዳነ ካብ ኣተወ እታ ቀዳመይቲ ሕቶ፣ ካብ ዘይኣተወ እታ ቀዳመይቲ ሕቶ ናብ ኣቶ ብርሃነ ክትከይድ እያ ማለት እዩ። ኣቶ ብርሃነ፣ ኣብዚ ምሳና ምጋባእ ትኣትዎ ዘለኻ ንመጀመርያ ግዜ እዩ። ምጋባእ ዝብል ካብ ዝጅምሮ ነዊሕ ግዜ ኮይኑ ነይሩ እዩ። ግን፣ ብዙሕ ኣይደፋእናሉን። ካብዚ ተበጊሰ እምበኣር ኣቶ ብርሃነ፣ ንጋባእ እንታይ ማለት እዩ? ንምንታይ ከ ኣድላይነቱ ይረኣየና። ኦኬ። ንጋባእ ማለት እንታይ ማለት እዩ እኳ ኣብኡ ኣቲኻ ምምላሽ፣ እቶም ንጋባእ ኢልኩም ኣቐዲምኩም ነቲ ጉዳይ ዝተበገስኩምሉ፣ ብሰፊሑ ገሊጽኩሞ ክትኮኑ ተስፋ እገብር። ኣነ ብወገነይ፣ ቅድሚ ሕጂ፣ ከምቲ ዓንቶ ዝጠቐስክዎ፣ ክሳብ 2001 ከኣ ዳርጋ ካብቲ ውድብ ተጋድሎ ሓርነት ኤርትራ ምስ ተበገስኩ፣ ድሕሪ ነጻ ኮይነ ዝነበርኩሉ ግዜ፣ ኣብዚ ጉዳይ ናይ ሃገራዊ ጉዳይ ግን ኣብዚ 80ታት ማለት እዩ፣ ከም ኣባል ህዝባዊ ግንባር ኮይነ ዘይኮንኩሲ፣ ከም ሓደ ንጡፍ ኤሪትራዊ ኮይነ ኣብ ዝተፈላለየ ተሓባቢረ ኣብቲ ነጻ ንምግባር ዝተገብረ ጉዕዞ ናይ ቃልሲ ብዙሕ ዝተፈላለየ ብቁጠባዊ ይኹን ብሓሳብ ይኹን ሞራል ይኹን ተሓባበር ነይረ። ዳርጋ ንጡፍ ተንቀሳቓሲ እውን ነይረ ክሳብ 2001 ማለት እዩ። ኣብ 2001 ግን እቲ ኩነታት ዝተረኽበ እቲ ኣንፈቱ እታ ሃገር ኣብ ካልእ ህይወት ገጹ ክኸይድ ምስ ረኣኽዎ፣ ካብ ሽዑ እዚ ናይ ተቓውሞ ደንበታት ኣብ ተቓውሞ ክቃወም ጀሚረ ማለት እዩ። እዋን እቲ ክንቃወም ኢልና ኣብዚ ቦታ ዘለኽዎ ንምስዳር ሓያል ዝኾነ ውደባ ፈጢርና ማለት፣ ተቓውሞታትና ንኸነስምዕ ማለት እዩ። እሱ ኸኣ ኣባላት ናይ ውድባት ይኹኑ፣ ኣባላት ናይ ተራ ሰብ ይኹኑ፣ ዝተፈላለየ፣ ሓያል ውደባን ሓያል ዝኾነ ምንቅስቓሳትን እውን ነካይድ ነይርና ማለት እዩ። ኣብ ጉዕዞ ከኣኒ ከምቲ ኩሉ ኣብ ተመክሮታትና ዝጓነፍ፣ ከምቲ ዝድለ ክንዕወተሉ ይከኣልና። ብዝኾነ እዚ ሲቪክ ሙቭመንት ዝበሃል እናተንቀሳቐስኩ እውን ኣብቲ ሰልፊ EDP ማለት እዩ፣ መጀመርታ ዝተመስረተሉ እውን ኣባል ኮይነ ይንቀሳቐስ ነይረ። ድሕሪኡ እውን ኣብዚ ናይ EPDP ብሓባር ኣብዚ ተሓዋስናሉ ማለት እዩ። ሓቢርና ንቃለስ እውን ንኸይድ ነይርና ማለት እዩ። ኣብ 2012 ግን ኩሉ ጉዕዞታት እዚ ፖለቲካዊ ጉዳያት ኮታ፣ እዚ ፖለቲካዊ ሰልፊ ወይ ከዓ ፖለቲካዊ ውድብ ኢልካ ሒዝካ ምኻድ ዝተፈጥረ ዳርጋ ኩልና ብንርድኦ መንገዲ፣ ብዙሕ ምስሕሓባት ዝፈጥረልካ፣ ከምቲ ዝድለ ኣብቲ ሓቀኛ ትርጉም ናይቲ ንኸዶ ቃልሲ፣ ንሓደ ጸላኢኻ ሲ ሓቢርካ ምጥቃም እዩ ዝሓሸ፣ እቲ ዝበለጸ ክኸውን ዝግብኦ ዝነበረ። ዋላ እቲ ግዜ ቃልስታት ዝነበርናሉ እውን ክልተ ውድብ ኮይንካ ምኻድ ሲ፣ ዘድሊ ነገር ኣይነበረን። ዋላ እንተኾነ እውን ተረዳዲእካ ኸኣ ንሓደ ጸላኢኻ ብሓባር ምውቃዕ እቲ መሰረታዊ ሓቀኛ ትርጉሙ ንሱ እዩ ነይሩ። ኮይኑ ግን ኣይተጠቐምናሉን። ካብቲ ግዜ እቲ ትሒዝካ ክሳብ እዚ ሰዓት እዚ ኣብ ምትፍናንን ኣብ ምብልላዕን ኣብ ነንሕድሕድካ ምውቃጥን እንተዘይኮይኑ ካልእ ሓደ ውጽኢት ወይ ነቲ ህዝቢ ፍታሕ ከምጽእ ዝኽእል ምንቅስቓሳት ኣይረኣናሉን ማለት እዩ። እዚ ኸኣ ዋላ ብናህና ጥራሕ ዘይኮነ፣ ብዓለም ለኻዊ ደረጃ እውን ተሪኢኻዮ፣ ዝኾነ ፖለቲካዊ ሰልፊ ንሰልፉ ደኣ እዩ ዋና ኮይኑ ዘገልግል እምበር፣ እቲ ሰልፉ ዝኣዘዞ ደኣ እዩ ዝትግብር እምበር፣ ወይ እቲ ሰልፉ ዘሕለፎ ውሳኔታት ናይቲ ጉባኤ ድዩ ወይ ከዓ ወዘተተረፈ ንዕኡ ንኸገልግል ኢሉ ዝተመዘዘ እዩ እምበር፣ ንህዝቢ ከገልግል ኢሉ ዝተመዘዘ ስለ ዘይኮነ፣ እዝን ከምኡን ዝኣምሰለ ተደማሚሩ ኸዓ፣ እዚ ንሪኦ ጉዕዞ ዝሓለፍናዮ ነንሕድሕድካ ኣብ ምግርጫውን ኣብ ነንሕድሕድካ ሕማቕ፣ ነንሕድሕድካ ሓሳብ፣ ሕማቕ ሓሳባት ናይ ምምጻእን፣ ተፈላሊኻ እንደገና ናይ ምንባርን ህይወታት እዚ ክተርፍ ኣለዎ ኢልና ኣነ ምስ ብጾተይ ማለት እዩ፣ ብፍላይ እቶም ብጾተይ ካብ 80ታት ኣትሒዝካ ማለት እዩ፣ ኣብዚ ጉዕዞ ናይዚ ንብሎ ዘለና ናይ ተቓውሞ ደንበ ኣብ ፖለቲካዊ ስጋዕ ህይወቶም ዝተኣሰሩሉን ገንዘቦምን ንብረቶምን ተወፍዮምን ዝሰርሑ ዝነበሩ ብጾት፣ እዚ መንገዲ እዚ ኣየዋጽኣናን እዩ። እቲ ሓደ ሕጂ እቲ ከባቢ ኣቀላልሳና ክንቅይር ኣለና ኢልና ሓደ ህዝባዊ ዝኾነ ምንቅስቓስ፣ ነጻ ዝኾነ ንኹሉ ከምቲ እቲ መእተዊኻ ዝበልካዮ ማለት እዩ። እቲ ህዝቢ፣ ህዝቢ ኩሉ እቲ ኤሪትራዊ ማለት እዩ። ኣብቲ ውድብ ይሃሉ፣ ኣብቲ ካልእ ይሃሉ፣ ኣብ ህግደፍ ይሃሉ፣ ገለ ይሃሉ፣ እዚ ንወዲ ከምዚ ኢልካ ጫለዳታት ፈጢርካ ንሓደ ክትነጽጎን ንሓደ ክትቅበሎን ዘይኮነ፣ እዚ ናይ ሓባር ሓደ ህይወት ዝፈጥር ውድባዊ ማለት ህዝባዊ ምንቅስቓስ ክፍጠር ክኽእል ኣለዎ ኢልና ተበግሶታት ወሲድና ንንቀሳቐስ ኣለና። ኤሪትራዊ ምንቅስቓስ ንፍትሒ ዝብል ምንቅስቓስ ፈጢርና፣ ሰፊሕ ዝኾነ ጽሑፋት እውን ዘርጊሕና፣ ብኡ መሰረት ከኣ ዝተፈላለዩ ቦታታት ውደባታት ህዝባዊ ምንቅስቃሳት ኣባል ናይ ምንቅስቃስ ኮይኑ ዘይኮነ ነፃ ዝኾነ ህዝቢ ብናቱ መንገዲ ክኸይድ ኣለዎ ተባሂሉ፣ መንገድታት እዚ ሒዙ ይኸይድ። ኣብ ብዙሕ ቦታታት ከዓ ብኡ መሰረት ከዓ እቲ ህዝቢ እውን ብምሉእ ዝተውዒልሉ እቲ ዝነበሮ ሰናይ ድልየት ናይ ፖለቲካዊ ውድባት ከዋፅኦ ከም ዘይምኽኣሉ ብዝረኣየሉ ምስ ሙሉእ ረስፐክት ንዓኣተን እናኽበረ ነፃ ኮይኑ ክንቀሳቐሰሉ ዝኽእል ወይ እሱ ዋና ናይቲ ስልጣን ወይ ከዓ ንሱ ሳብስቴክስ ሒዙ ነተን ውድባት ኣይፋልክን እዝን እዝን ክብለን ንሰን ግን ኣብቲ ናይ ስልጣን ቦታን ከም ድላየን ተወዳዲረን መሰለን ስለ ዝኾነ ክመፃ ወይ ክተርፋ ናተን ክስታይ። እቲ ህዝቢ ግን ድሕሪ ሕጂ ክግራዕ የብሉን ኢልና ንቀሳቐስ ዘለና ሰባት ኢና። ብኡ መሰረት ከዓ ዝኸዶ ቦታታት ዝተወደበሉ። ስለዚ እዚ ኣካላት እዚ ሕጂ እዚ ንገባእ ይበሃል ዘምፃኻል ነዚኦም ከምዚኦም ዝኣምሰሉ ኣካላት ወይ በዚ ከምዚ ርዒሞም ወይ በዚ ከምዚ ዝኣሚኖም ዝንቀሳቐሱ ዘለዉ ኣካላት ክተኣኻኸቡ ክኽእሉ ኣለዎም ዝብል መሰረታዊ ዕላማ ሒዝና ንብገስ ዘለና ሰባት ኢና። ከምኡ ከዓ ክኸውን ኣለዎ። ክንጋባእ ኢልኩም ዘለዓልኩሞ ከዓ ከም ዝርዳእኒ ንዑ ይመስለኒ። ስለዚ እዚ ክኸውን ስለ ዘለዎ እቲ ንጋባእ ዝብል ከዓ ኣብኡ ዝተሰረተ እንተ ደኣ ኮይኑ ውፅኢታዊ ክኸውን ይኽእል እዩ። ስለ ምግባእ ምባል ግን፣ ከም ስሎጋን ተላዒሉ ወይ ከዓ ከም ሓደ መትከል ሒዝካ ጥራሕ ተጓዒዝካ ኣብ ተግባር ዘይስራሕካ እንተኮይኑ ግን ቁሩብ ፀገማት ክፈጥር ስለ ዝኽእል ጥንቃቐ የድልዮ በሃላይ። ኦኬ። ስለዚ ብኸምዚ ገልፆ ቴንኪ ወዲ። ከም ኣገላልፃኻ ምንም እኳ ብዙሕ ፖዚቲቭ ነገር ዘለዎ እንተገለፅካ ሓደ ሓደ ኦብስታክልስ ዝለዓሊ ንኸይትኸዱ፣ ዝሕንኩሉ ነገራት ኣለዉ። ነዚኦም ኣይደንቲፋይ ክትገብርዎም ክእልኩም ዶ? ንኸይትጥርነፉ ብሓንሳእ ንኸይትጋብኡ፣ ሽግር ትፈጥሩ እንታወት ኮኑ ኾኑ ኣለውኻ ዶ? ገለ፣ ኣይደንቲፋይ ዝገበርኩሞም ነገራት ዶ ኣለዉ? ወይ መን እዮም ወይ ከመይ እዩ? ኪዳነ ዲኻ? ኣቲ ኣሎ ኪዳነ፣ ሶሪ፣ ናት። ኦኬ። ጽቡቕ። ኪዳነ ሰምዓኒ ኣለኻ? ኦኬ። ቀጽል ኣቶ ብርሃነ። ዓይነት እዮም እቶም ሽግራት ዕንቅፋት ዝኾኑ ዘለዉ ንኸይንገባእ? ቢሳይድ ዶም ዝገለጽካዮም። ከም ዝገለጽኩ ኣነ ካብ ተመክሮታተይ እንድኻ ክዛረብ፣ ሓደ ውልቀ ሰባት ከም ዘይምዃኖም ወይ ፍሉያት ውድባት ከም ዘይምዃኖም ዝኸስምረሉ ይፈቱ። እዚ ብመሰረቱ ብኸምዚ ክንርድኦ ክንክእል ኣለና። ከምቲ ዓንቶቲ ገለ ጠቐስክዎ፣ ሓደ ፖለቲካዊ ውድብ ወይ ሓደ ፖለቲካዊ ሰልፊ ቅዩድ እዩ። በቲ ዘሕለፎ ውሳኔታት ጉባኤታቱ ካይዱ ናቱ ኣገባብ ኣሰራርሓ ኣለዎ፣ ብኡ ተማእኪሉ ከዓ እዩ ዝኸይድ። ስለዚ ነቲ ሰልፉ ዝኣዘዞ ከተግብር ተዘይኮይኑ ነቲ ህዝቢ ዝኣዘዞ ከተግብር ከም ዘይምዃኑ እዚ ብክስታይ ተግባር ርኢና ኢና። እቲ ጠንቂ ሕጂ ዘለኻ እቲ ኣብ መንጎ ፖለቲካዊ ውድባትን ካብ ተመክሮታትና ማለት እዩ። ከምቲ ዝጠቐስክዎ ብመሰረቱ ክኸውን ዝግብኦ ዝነበረ ንዝተረፈ ዋላ ግዜ ቃልሲ ዝነበርና ንምሳሌ ጉዳይ ነፃነት ክንዛረብ ኮልና ንጉዳይ ነፃነት ኢልና ክንወፅእ ኮልና ኩልና ኣብቲ ህዝባዊ ግንባር ንኸይድ ተጋድሎ ሓርነት ኤርትራ ዝነበርና ኣነ ከም ዝከረኒ ሲ ክልተ ጎረባብቲ ከማን ሲ ብሓንቲ መዓልቲ ሲ ኣብ ክልቲአን ውድብ ዝተሰለፍናሉ ግዜ ነይሩ። ከምኡ ከም ዘሎ ፈሊጥና ኣይኮንናን። ጥራሕ ንቃለስ ስለ ዘለና ኣብኡ ምስ ወፃና ኢና ሽዑ ክልተ ውድብ ከም ዘለና ንፈልጥ ነርና ማለት እዩ። ሕጂ እቶም ሰባት እውን ኣይኮኑን፣ እተን ፖለቲካዊ ውድባት ግን ዝፈጠርኦ ኣብ ነንሕድሕዱ እቲ ኣካላት ወይ እቲ ኣካል ናይቲ ህዝቢ ንክሰሓሓብን ንክጋራጮን ንኸይጥርነፍን ዝገብሮ እቲ ውድባዊ ኣሰራርሓ እዩ። ካብ ተመክሮታትና ሕጂ ተበጊሰ ማለት እዩ። እዚ ክፈላለ ክኽእል ኣለዎ የድሊ። ሕጂ እዚ እቲ ጠንቂ ክሳብ ስርዓት ዝኸይድ ዘሎ ብቕንዕና ብግርህና ውድባትን ሲቪካዊ ማሕበራትን ወይ ህዝባዊ ምንቅስቃስን ብሓደ እንተኸይዱ ጥራሕ እዩ ዝዕወት። እዚ እንተደይ ጌርና ዋላ ሓደ ዓወት የብሉን እንዳተባሃለ ኩሉ ግዜ ዝዝረበሉ እዩ። እቲ ቁኑዕ ክስታይ ማለት እዩ፣ እቲ ቁኑዕ ትርጉሙ ግን ብተግባር ከምኡ ይከይድን እዩ። ክንዛረበሉ ንኽእል ብዙሕ ነገራት ኣሎ። እዚ ተመክሮታትና ህዝቢ ስጋዕ ክንደይ ከም ተበደለ ብግርህንኡ ክንደይ ግዜ በዘን ውድባት ከም ተቐጥቀጠ። ሕጂ እዞም ውድባት ክብል ከለኹ እዘን ናይ ሕጂ ህዝባዊ ውድባት ጥራሕ ጌርና ከይንወስዶ ካብቲ ግዜ ቃልሲ ኢና ማለት እዩ። ስለዚ እቲ ጠንቂ ዝበልካዮ ውልቀ ሰባት ዘይኮኑ ብመሰረቱ ኣነ ሕጂ ዝብሎ ምስ ሙሉእ ምክብባር እቲ ፖለቲካዊ ውድብ ዝበሃል ስርሑ ዕላምኡ ንስልጣን ዝወዳደር ኣካል ስለ ዝኾነ፣ እቲ ናይ ስልጣን ጉዳይ ክገብር፣ ንሱ ምስ ዝመስሎ ተመሳሲሉ፣ ምስቶም ከምኡ ዝኣምሰሉ ተሳንዩ ክሰርሕ፣ እዚ ጻዕዳ ሓይልካ ክትምርቖ። ምኽንያቱ ከምቲ ዓንቶ ዝጠቐስካያ፣ ንምሳሌ፣ እዚ እዋን እዚ፣ እዚ ናይ ፕረዚደንት ኢሳያስ ዝስምዖ ዘሎ ገለ፣ ድሕሪ ጽባሕ ኣብዚኣ ኮፍ ኢልና እንዳተዘራረብና ከለና፣ ሓደ መንግስቲ ክእወጅ ይኽእል እዩ እታ ሃገር። እዚ ኸኣ ከም ቅቡል እዚ ህዝባዊ ምንቅስቃስ ንብሎ ዘለና ክቕበሎ ክኽእል ኣለዎ። ዝኾነ መጺኡ ኣብቲ ስልጣን ከምኡ ስለ ዝኾነ ስርሑ እቲ ናይቲ ፖለቲካዊ ውድባት ክመጽእ እዩ። እዚ ንሕና ክንጋባኣሉ ንብሎ ዘለና ግን ነዚ ከምቲ ቅድሚ ሕጂ ዝነበሮ ተገሪህካ ደሓን እንቋዕ ደኣ ዝኸደ እምበር ዝኸደስ ኣይከፍኣናን እዩ፣ ካብዚ ዶ ካብዚ ከይሕሸና እንዳተባህለ ኣብ ክንዲ ምኻድ ንስኻ ዋንኡ ነቲ ነገር እቲ ክትቋጻጸሮ ክትክእል ኣለካ። ዝቋጻጸሮ ህዝቢ ተኾይኑ ኸኣ ናይ በይኑ ህይወት ዘለዎ ሓያል ዝኾነ ውደባ ክፈጥር ክኽእል ኣለዎ። እዚ ስጋዕ ዘይፈጠረ ኩሉ ግዜ ከምዛ ንኸዳ ዘለና ካብኡ ዝኸፍአ እውን ክንከይድ ከም ምዃኑ። Thank you. Welcome ኪዳነ ሓጎስ። ትሰምዓኒ ኣለኻ? ይሰምዓካ ኣለኹ። ኦኬ፣ ድምጽኻ ቁሩብ ትሕቲት ኣላ። ክሳብ ሕጂ ቁሩብ ተይና ከይድና ኣብታ ሕቶ ናይ ምግባእ እንታይ ማለት እዩ? ኣድላይነቱ ኸ እንታይ እዩ ብዝብል፣ ንዓኻ ዝነበረ ሕቶ ናብ ኣቶ ብርሃነ ጌርናዮ። ሕጂ እውን ደጊመ ንዓኻ ሓተካ እየ። ቅድሚ ሕጂ ደጋጊምና ኣብ ናይ ምግባእ ምስ ዝተፈላለዩ ሰባት ኣቕሪብናካ ነይርና። ሕጂ ኸኣ እንሆ ደጊምና ኸኣ ምስ ዝተፈላለዩ ሰባት ነቕርበካ። ንጋባእ ብመሰረቱ፣ ንስኻ ዘልዓልካዮ ምሳይ ኮንካ እንታይ ዝገበርካዮ መጀመሪኡ፣ ንስኻ ስለ ዝሓዝካዮ፣ ሕጂ፣ ሰማዕቲ ካብ ሰማዕቲ እንዳተፈላለዩ ስለ ዝኸዱ ብመጀመርያ ከተብርሃልና ደሊ ንጋባእ እንታይ ማለት እዩ? ኣድላይነቱ ኸ እንታይ እዩ? ኦኬ፣ እታ ንጋባእ ብዙሕ ግዜ ዳርጋ ተሰናኒፋ እያ፣ ግን፣ ሰዋስዋዊ ትርጉሙ ቃል ንቃልሲ ንጋባእ፣ ፋዘት፣ ንተኣከብ፣ ንመያየጥ፣ ናይ ሓባር ሽግርና ኮፍ ኢልና ኣብ ጣውላ ኮይንና፣ ንፍትሓዮ ማለት እዩ። ብሓጺሩ ግን እቲ ንጋባእ ብፍላይ ኣብዛ እዋን እዚኣ ፍሉይ ተደላይነት ዘለዋ እንታይ እዩ? ኣከያይዳ ናይ ኤርትራ፣ ፖለቲካዊ ሽግራት ናይ ኤርትራ፣ ናይ ብሓቂ ኣብ ዘሰክፍ ጥርዚ በጺሑ። እሞ ሕጂ ኤሊት በብወገኖም ኤርትራውያን ናይ ፖለቲካ ሰባት ወይ ሰባት ክፈትሕዎ ክፍትኑ እዮም። ግን ውሕስነት ዘለዎ ኣከያይዳ መታን ሃገርና ክትከይድ፣ ከምዚ ሓውና ሕጂ ዘርከብክዎ ክዛረብ ሓው ብርሃነ፣ ውሕስነት ዘለዎ ኣካይዳ ክኸይድ ተኾይኑ ስኒ፣ ህዝቢ ክሳተፎ ኣለዎ እቲ መስርሕ። ዋና ክኸውን ኣለዎ። ሕጂ እታ ንጋባእ ነዚኣ እያ ትምልስ። ኣብ መንጎ ህዝቢ ኤርትራን ኣብ መንጎ ምዕራባዊ ዓለምን ምዕራባዊ ህዝብን ህዝቢ ህዝቢ እዩ። ጥቕሙ ጥቕሚ ሓንቲ እያ። እታ ቀንዲ ፍልልዩ እቶም ምዕራባውያን ማስ ፖለቲክስ ኤክሰርሳይዝ እዮም። ናይ ህዝቢ ፖለቲካ የዘውትሩ። ኣብቲ ስሉስ ዓለም ንብሎ ግን ናይ ህዝቢ ፖለቲካ ብጣዕሚ ድኹም እዩ፣ ሚኒማል እዩ። እቶም ኤሊት ተወዳዲቦም ብናቶም መግለጺ ንጥቕሞም ንረብሖም ዘገልግል ይኸዱ። ከምዛ ሕጂ ክገልጻ ዝጸንሐ ሓውና ቁሩብ ኣርኪበሉ እንድየ። ሕጂ፣ እታ ንጋባእ እንታይ እያ? ናይ ሃገር ምህናጽ፣ ስትራቴጂያዊ ሕቶ እዩ። መሰረታዊ ስትራቴጂ እዩ። ንሕጂ ጥራሕ ዘይኮነ ዘድልየና ብቀዋምነት የድልየና እዩ ንኤርትራ። እንታይ ማለት እዩ? ንህዝብና ብቀዋምነት የድልዮ። ብዓቢ ቶክቪል እቶም ዓበይቲ ፖለቲካዊ ሓሰብቲ እንታይ እዩ? እታ ሓዳስ ደውላ፣ the new nation ኣብ ፐርማነንት ፕለቢሳይት እያ ዘላ፣ ኣብ ቀጻሊ ምግባእ እያ ዘላ፣ ኣብ ቀጻሊ ምርጫ እያ ዘላ ብሉ። ሕጂ ሓደ ካብቲ ንዓና ከም ህዝቢ፣ ከም ህዝቢ ኤርትራ ካብቲ ከባቢና ቁሩብ ዝፈልየና፣ ዘሐብነና ዝነበረ ብጋባብ ንኸይድ ነርና። ሕጊ እንዳባ ነርና፣ ዝያዳ እቶም ካልኦት። እዚኣ ከም ብልጸት ንሪኣ ነርና፣ ሕጂ ጠፊኣ። ስለዚ ብዘመናዊ ኣገባብ፣ ናይ ቀደም ኣገባብ ዘይኮነሲ፣ ብዘመናዊ ኣገባብ ሕጂ ተሳትፎ ህዝቢ ምርግጋእ እዩ። እቲ ቀንዲ ውሕስነት ተሳትፎ ህዝቢ ምርግጋእ እዩ። ሕጂ፣ እታ ምግባእ እንታይ ትጠቕመና? ነንሕድሕድና ተቋሲልና ኣለና። ከምዚ ሓውና ዝበሎ ውድባት እየን ከም ንቋሰል ገይረናና። ንእሽተይ ፖለቲካ ስለ ዘለና ድዩ፣ ንእሽተይ ቁጠባ ስለ ዘለና ድዩ፣ ብጣዕሚ ተነካኢ ፖለቲካዊ ስልጣን ኣብ ኤርትራ። ስለዚ ተጋቢእና ሃይልና ንዘምር። ዝጸንሐ ኣካያይዳ ኣብዚ ንሪኦ ዘለና ኣብዚሕና ኣሎ እሞኒ ሃይልና ክንጅምር ክንጋባእ። ሕጂ እቲ ምግባእ እንታይ ይጠቕመና? ነናድሕድና ርኽክብና ይሓዊ። ብጣዕሚ ቆሲሉ እዩ ዘሎ። እንታይ ኤርትራዊ ምዃን፣ እንታይ ኤርትራዊ ወጥርታት፣ ወተሃደራዊ ወጥርታት፣ ቁጠባዊ ወጥርታት፣ ናይ ጸዓት ወጥርታት ልዕሊ ዓቕሙ ህዝብና ኮይኑ፣ እዚ ብኤርትራ ዘሎ ወጥርታት ኣብ ካልእ ህዝቢ ዶ ትኸውን 2 ሰዓት ኣይምጸንሐን ምተተኮሰ። ግን ህዝብና ብሽግር ላግዩ፣ ሽግር ለሚዱ፣ ሓደ ህዝቢ ሽግር ተለሚዱ ከኣ ብጣዕሚ ሓደገኛ እዩ። ንዝኾነ እዩ ዝቕበሎ። ሕጂ በዚሑ፣ ወተሃደርነት በዚሑ። ካብ ሂስቶሪካል ኣብነት ክነግረኩም፣ ብ1934 ንኢትዮጵያ ክወር ከሎ ጥልያን 65,000 ኤርትራውያን ብሓይሊ ተሰሊፎም። እንታይ ኢሎም ይደርፉ ነይሮም ኣባሓጎታትና? "ዘይጥርቡሸይ ሰቒለ ኣብ ርእሰይ፣ ደጊም ናበይ ንዕናይ ነብሰይ" ይብሉ ነይሮም። ናይ ህይወቶም ገዲዶም ይኸዱ ነይሮም። ሕጂ ኸ ውትድርና፣ 78 ውትድርና፣ 80 ውትድርና፣ 20 ዓመት ዝገበሩ ኣለዉ ብሓይሊ ውትድርና። ከምዚ ጌርና ክንከይድ ኣይንኽእል። ናው፣ ኣቶ ኪዳነ፣ ሃ ኢልና። ኦኬ፣ ውድእ። ኢና፣ ኣብዚሐልካ ድየ? ደሓን ውድእ። ስለዚ ሃልና ኩነታት ሃገርና ባዕልና ህዝቢ ኤርትራ ክንመዝኖ ኣለና። መዚንና ክንብገስ ኣለና ብናይ ሓባር ነጥብታት። የቐንየለይ። ኣብ ሕቶን መልስን ዝያዳ ከጽፉፈ እየ። እዚ ግን መሰረታዊ፣ ክብሎ ዝደሊ ብዛዕባ ምግባእ። የቐንየለይ። ካብ ኣዘራርባኻ ሃ ኢልና ክንጅምር ኣለና ክትብል ከለኻ ካብ ግራስሩትስ መሰረት ክጅምር ኣለዎ ኢኻ ትብል ዘለኻ ይመስለኒ። እወ፣ እወ። እዚ ኩሉ ሕጂ ኣብ ሕቶ ስምረት ክንዛረበሉ ኣለና። ሕቶ ኢትዮጵያን ኤርትራን ክንዛረበሉ ኣለና። ደሓን፣ ኩሉ እሱ ዓቕምታትና እዚ፣ ክሳተፍ ኣለዎ። እዚ ምግባእ ዝብል ኮንሲስተንትሊ ቀጻላይ ስለ ዝኾነ፣ እቲ ካልእ ዝርዝር ኩሉ በብሓደ በብግዜኡ ከነምጽኦ ኢና። ርሑቕ ከይከድካ፣ ናይ ማንዴላ ከይመሰልካ፣ ናይ ጋንዲ ከይመሰልካ፣ ኣብዚ ቀረባ ግዜ ካብታ ኦፊስካ ናይ 1 ሰዓት ዘይትኸውን መንገዲ ኣብ ካናዳ ሽጉጥ ከይተኮሱ፣ ሓንቲ ጥይት ከይተሰምዐት፣ ለውጢ ተገይሩ። እዚ ለውጢ እዚ ካብ ግራስሩትስ ዝተመስረተ ዶ መስለካ? እንተ ደኣ እዚ ለውጢ እዚ ኣብ ካናዳ ነቲ ዝነበረ ዲክቴቶሪያል ኢና ንብሎ፣ ኣነ ብዓይነይ ሸነኽ ጋቨርንመንት ናይ ካናዳ ኣብዚ ግዜ ዝነበረ ኮንሰርቫቲቭ፣ ብኸምዚ ዓይነት ለውጢ ንኸምጽእዎ ንምጋባእ ይጠቕመና ዶ ኸውን ይመስለካ? ይጠቕመና ጠብዓን፣ ከምዛ ዝበልካዮ ሕጂ እንታይ ገይሩ? እቲ ህዝቢ ሃርተር ኣብዚ ነይሩ፣ 10 ዓመት ገይሩ፣ ናይ ብሓቂ ተኣሽሙ ተኣማሚኑ፣ ንዓና ኣሮጋንት ወይ ከይድ ነይሩ። እቶም መንእሰያት እንታይ ገይሮም? ሕጂ ኣብ መንጎ 25 ክሳዕ 35 ዘሎ መብዛሕትኦም ናብ ትሩዶ ከይዶም። እቲ ህዝቢ ናይ ምስታፍ መሰል ስለ ዘለዎ፣ እቲ ህዝቢ ናይ ምምራጽ መሰል ስለ ዘለዎ፣ ነዛ መሰል እዚኣ ተጠቒሙ፣ "እስኻ ውጻእ፣ እስኻ እቶ" ኢሉ ወሲኑ። ብሰላማዊ መንገዲ። ሕጂ ተሳትፎ ህዝቢ እዩ ኣረጋጊጽዎ። ደሓር እተን ሲቪል ኦርጋናይዜሽን፣ ሲቪክ ኦርጋናይዜሽንስ ንብለን ኣብ ኤርትራ ዳርጋ የለዋን። ዋላ እተን ቤተ ክርስቲያናት፣ ዋላ እተን መሳጊድ፣ ንኹሉ ሲቪካዊ ዝምድናታት ዓዲ ትኹን፣ ብጂኦግራፊ ይኹን፣ ብዴሞግራፊ ይኹን መንግስቲ ተቖጻጺርዋ እዩ። ሕጂ ኣብ ዳያስፖራ ይጋባእ ክንብል ከለና እንታይ ማለት እዩ? ነፍሲ ወከፍ ከተማ እንድሕር ናታ ሲቪክ ኦርጋናይዜሽን ገይራ፣ ሲቪል ኦርጋናይዜሽን፣ ናይ ሲቪክ ሙቭመንት፣ ናይ ሲቪል ራይት፣ ናይ ሲቪል፣ what you call፣ ትካላት መጠን ኣብቲ ፖለቲካ ናይ ኤርትራ ይሳተፋ ኣለዋ ማለት እዩ፣ ይውስና ኣለዋ ማለት እዩ። ሕጂ እንታይ እየ ክብሎ ደልየ፣ እቲ፣ ሲቪክ ኦርጋናይዜሽን ክብሎ ከለኹ፣ ኣብ መንጎ እቲ ውልቀ ሰብን ኣብ መንጎ እታ ደውላ፣ እታ ስቴት ዘሎ ዝኾነ ይኹን ውደባ፣ ሲቪካዊ ውደባ እዩ። ኣብ ኤርትራ ሕጂ እሱ ዘይቋጻጸሮ ሲቪካዊ ውደባ የለን፣ ምሕደራ ኣስመራ ዘይቋጻጸሮ። ስለዚ እታ ሃገር ፓራላይዝድ ኮይና ማለት እዩ። እቲ ትካላት፣ ናይ ህግደፍ ትካላት ክንወርሶ ኣይንኽእልን ኢና። ነታ መጻኢት ኤርትራ ኣይጠቅምን እዩ። ጸጥታዊ ይኹን ወተሃደራዊ ይኹን ባዕልና ክንሃንጾ ኣለና። ደሓር ንዓይ፣ ዋላ ንዓና ነቲ ምንቅስቃስና፣ ሃገር ማለት ትካል እዩ። ምህናፅ ትካል፣ ናብ ወለዶታት ዝመሓላለፍ ትካል። ስለዚ እዚኣ ናይ ኣብነት ናይ ካናዳ ደምፃኻያ እንታይ እቲ ማስ ፖለቲክስ ናይ ህዝቢ ተሳትፎ ስለ ዘሎ ህዝቢ ዝመሰሎ ይገብር። ብኸመይ ገይሩ? ብቮት ገይሩ። ቢኮዝ ኤርትራ ግን ሕጂ ብቮት ገይሩ ድዩ፣ ብኣኼባ ገይሩ ድዩ፣ ብዝኾነ ይኹን ገይሩ ዝመሰሎ ክገብር ኣይከኣለን ኣሎ። ስለዚ ካናዳ ወርከብል ሲስተም። ማዕረ ካናዳ ወሳእንኻ ማዕረ ብርሃን ድዩ ዝበሃል? ንሕና ልክዕ ከም ኤውሮጳውያን ከድና ክንውደስ ኣይንኽእልና፣ ግን ናብዚ ገጹ ዝኸይድ ብውሕዱ ኣብ መንጎ እቲ ዘመናዊ ኣከያይዳ ናይ ዓዲ ግን ኣብ መንጎ እታ ናይ ቀደም እቲ ሕጂ እቲ ሽግርና እኮ እታ ናይ ቀደም ኤርትራ ትምዕብል ካብዛ ናይ ሕጂ ኤርትራ። ኦኬ፣ ኣቶ መዓሾ፣ ስጋብ ሕጂ ኣብታ ኣድላይነት ናይ ንጋባእ ኢና ንዛረብ ዘለና። ሓው ብርሃነ ጽቡቕ ገይሩ ገሊጽዋ እዩ። ኣቶ ኪዳነ እውን ኣስሚሩላ። ብኣኻ ሽነኽ ትምልኦ ነገር ተሃልዩ። ወላሂ ኣነ ዝምልኦ የብለይን። ምኽንያቱ ልዕሊ ጳጳስ ኮቶሊክ ክኸውን ኣይክእልን እየ። እንድሕር ወዲ ሓጎስ ነጊሩ መምህር ጸሎታዊ መሲሮም ኣነ ዘምጽኦ ነገር የለን። ግን፣ ንምንታይ እንታይ እዩ ክብል ምደለኹ፣ እዚ ንጋባእ እዚ ስኒ፣ ኣብተን ፖለቲካዊ ውድባትን ፖለቲካዊ ፓርትታትን ዘሎ ሰብ ከማን ከም ዘይገትኦ፣ እሳተን ዑና እንዳዓለቦና ኣይኮናን፣ ከምዚ ውርሻ ንወርሰን። ኢንዲፐንደንት ማይንድ ሃሊና ስኒ ነቲ ህዝቢ እዚ፣ ነቲ ርዒሙ ዘሎ፣ ነቲ ደስኪዩ ዘሎ ህዝቢ እቲ ተመኩሮና ክንግልገለሉ ስለ ዝኽእል ኣብዚ ምልዕዓል እዚ፣ ኣብዚ ምጋባእ እዚ ክንሳተፍ ንኽእል ኢና ዝብል ኣራራእ ስለ ዘለኒ እየ ገይረኩ እምበር ልዕሊኦም ክምስክር ገለ ይኮንኩን። ኖ፣ Thank you። ኣቶ ኪዳነ፣ ንዓኻ ጸቢቑ ዓብየካ እንድዩ። እስኻ ከም ያንገር ጀነሬሽን መጠን ፍልይ ዝበለ ኣረኣእያ ይህልወካ ይኸውን ኢለ እየ ዝሓተካ ዘለኹ። ሓው ቀለታ፣ ካብዚ ኩሉ ሕጂ ዝተዛረብናዮ ትዕዝብትኻ እንታይ ይመስል? ሕራይና መጀመርያ ሰላም፣ ንኩልኹም፣ ኪዳነ መዓሾ ብርሃነ። ብጣዕሚ ጽቡቕ እዩ እቲ ኣርእስቲ ንጋባእ ቅድሚ ሕጂ እውን ዝሰምዖ ነይረ። ግን፣ እቲ ኣበሃህላ ኣብ ቲዮሪ ክትሰምዖ ከለኻ ኣዝዩ ቀሊል እዩ። ሕጂ ከም ዋላ ኣብነት ኣብዛ ናይ ካናዳ ደምጻኻያ፣ እቶም ኣብኡ ዘድመጹ ወይ ዝሰርሑ ንሓደ ረብሓ፣ ሓደ ረብሓ ዘለዎም ካናዳውያን እዮም። ኣብዚ ንሕና ኣብ ኤርትራ እንተ ደኣ ርኢኻ ግን ንሕና ስደተኛታት ኢና። ኣብ ነፍሲ ወከፍ ሃገር ከኣ ውሑዳት ሰባት ኢና ዘለና። እቶም ውሑዳት ሰባት ከኣ ብዝተፈላለየ ጽልዋ፣ ዝተፈላለየ ውደባታት ድዩ ስምዒታት ድዩ ዘሎና ሰባት ኢና። ንዓና ክጠምረና ወይ ክእክበና ዝኽእል ሓደ ሓይሊ ወይ ከዓ ትካል የድልየና እዩ። እንታይ ማለት እዩ እዚ? ንጋባእ ክንብል ከለና ኣይንጋባእ ዝብሉ ሰባት ከዓ ክህልዉና እዮም ካባና። ክጋብኡ የብሎምን፣ ምእንቲ ከይጋብኡ ኩሉ ነገር ክንገብር ኣለና ዝብሉ ከዓ ነቲ ምግባእ ዝቃወሙ ካልኦት ሰባት ክህልዉ እዮም። ስለዚ ኣነ፣ ብመሰረቱ እቲ ንጋባእ፣ ንሰማማዕ፣ ንቀራረብ፣ ተጠርኒፍና ሓደ ነገር ንግበር ዝብል ካብ መሰረቱ፣ ክድግፎን ክጽሕፈሉን ክምህረሉን ዝጸናሕኩ እዩ። እቲ ጸጊምና ዘሎ ብኸመይ ዝብል እዩ። ነዛ ብኸመይ ትብል ግን፣ ዋላ ሕጂ እቲ ኪዳነ ክዛረቦ ዝጸንሐ፣ ክርእዮ ከለኹ ከምዚ፣ ቀሊል እዩ ዝመስል ክትሰምዖ ከለኻ። ግን ዘይተፈተነ ኣይኮነን። ካብቲ ክጋባእ ዝፍትን ንላዕሊ ሓይልን ዓቕምን ተመክሮን ዘለዎም ሰባት ኣለዉ ነቲ ምግባእ ዝፍንጥሑ። ስለዚ ብኸመይ ኢና ክንጥርነፍ ንኽእል? ብኸመይ ከ፣ ነዚ፣ ዘጋጥመና ጸገም ክንወጾ ንኽእል፣ ኣነ ካብ ክዛረብ ብዝያዳ ካብቶም ክኢላታት፣ ካባኻትኩም ክመሃር እየ ዝደሊ እሞ፣ ኣብታ ብኸመይ ክንጥረፍ ንኽእል፣ ቁሩብ ኣነ፣ ከባድ ገይረ ዝርእያ እሞ ዝያዳ ክመሃር እየ ዝመርጽ። የቐንየለይ። ግርም። ብመሰረቱ ኣብዚ ክትቀርቡ ከለኹም፣ ዝያዳ ብዝያዳ ንዓና ንህዝቢ ኤርትራ ነዚ ረጅም ዘድልዮ ዘሎ መፍትሒ እዩ። ጥያቐ ኣይኮነን። ንጥያቐ ኣነ ባዕለይ ኣለኹ ንሕቶታት። ሓደ ሰብ ክዛረብ ደሊኻ ነርካ መስለኒ። ኦኬ። ኣቶ መዓሾ ናባኻ ክምለስ እየ። ኣብ ዝሓለፈ ኣብ ናይ ኒውዮርክ ዝተገብረ እታ ናይ መዓሾ ኮመንት ክገብረላ ፕሊዝ። ናይ መዓሾ ናይ ሓውና ቐለታን። እሞ ሓቲተ እኮ እየ፣ ክዛረብ ደለይ ሰብ ኣሎ ዶ ኢለ ዝመለሰ የለን። Go ahead። ኦ፣ ኣይስማዕኳን፣ ኣነ ኣለኹ። ኦኬ፣ ኣብቲ ናይ ቀለታ ኣለካ ርእይቶ? ወብ ናይ ክልቲኦም። እሞ፣ ኦኬ፣ go ahead። ሓደ፣ ናይ መዓሾ፣ ንሕና እኮ ውድባት፣ ማለት ኣይገዛእናን። ሰባት ኢና ዋላ ኣባላት ውድባት ተኾንና ኢሉ፣ ጽቡቕ መርገጺ እዩ። እወ፣ መዓሾ ጥዑይ መንፈስ እዩ፣ ኢንደፐንደንት ኸውን። ብሓደ ወገን ከኣ፣ ናይ ውድቡ ኣባል ይኸውን። ሕጂ እቲ ውድባትን ምግባእን፣ ሓደ ኣገዳሲ ነጥቢ ኣሎ፣ ኣድረስ ክገብሮ ዝደሊ። ንሱ ኸኣ እንታይ? እንድሕር ህዝቢ ኤርትራ እንዳተጋብአ፣ እንዳተጋብአ፣ ናቱ ኣጀንዳታት ኣጽፊፉ፣ እተን ፖለቲካዊ ውድባት ኣነ ሓይሽ፣ ኣነ ሓይሽ ኣብቲ ኣጀንዳኻ እንዳበላ ክጎያ እየን ናብኡ። ሕጂ እተን ፖለቲካዊ ውድባት ካብቲ ኣጀንዳታት ናይ መጋባእያ እንዳሰነቓ፣ እንዳተመገባ ከዳ። ንዑ ዝያዳ ኣርቲኩሌት እንዳገበራ፣ ኣነ በልጽ፣ ኣነ በልጽ ኢለን ኣብ ውድድራት ይኣትዋ። ስለዚ ምግባእ ይጠቕመን እዩ ነተን ውድባት። ሓደ። ካልኣይ፣ ናይ እንታይ እዩ እቲ what national politics? እቲ ናይ ኣውራ ፈለግ ፖለቲካ እንታይ እዩ? እንታይ እዩ ናይ ሃገር ፖለቲካ? እንታይ እዩ እቲ ህጹጽ ሕቶ ዝብል ሕቶ ኣብቲ ምግባእ ክምለስ ስለ ዝኾነ ናይ ህዝቢ ድሌታት እተን ውድባት ብኡ ይግርሓ፣ ብኡ ይምርሓ። ስለዚ ምግባእ ንውድባት ኣዝዩ፣ ኣዝዩ ጠቓሚ እዩ። ሓደ። ካልኣይ፣ ንሕና ስደተኛታት ኢና ኣብዚ ኢና ዘለና። ምግባእ፣ easier said than done። ክትብሎ ይቐልል ካብ ከተተግብሮ ኢሉ ሓው ቀለታ ሓቁ ከቢድ እዩ። ምኽንያቱ ቀንዲ ዘኽብዶ ተፋላሊና ተሰባቢርና ስለ ዘለና ኢና። ግን ከበደና ኣይከበደና ንሱ እንጂ ዕጫና ብኡ ኢና ንሓልፍ። ሓደ። ካልኣይ፣ እወ ክኢላታት ከድልዎ እየን። ክንጸር ኣለዎ ነፍሲ ወከፍ ነጥቢ። ንህዝብና ከኣኒ ብሳዕቤናት ናይ ዘይምግባእ፣ ብሳዕቤናት ናይ ዘይምግባእ ጌርና ክንእክቦ ኣለና። መንነቱ ኢንጆይ ክገብሮ ኣለዎ፣ ምሽ ከሳቕዮ፣ ምሽ ነንሕድና እንዳተተፋነና ክንከይድ። እዚ ንሕና እንታይ ማለት እዩ? ምስ ተርጎምናሉ፣ ፈቲኻ ጸሊእካ፣ ንሕና ዕድልና ሓደ እዩ። ርኽክብና ናይ ፍናናን ምናናን እዮም ዝብሉ ኣቦታት፣ ፍናናን ምናናን እዩ። ዕድልና ሓደ እዩ። ሕጂ፣ ዲሞክራሲ፣ መሰል፣ ብላ፣ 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 እዚ ኩሉ ዘይበሃል። ኦኬ፣ እንድሕር ከምኡ ኮይኑ ክንበቕዖ ኣለና። ነቲ ንጭርሖ ክንበቕዖ ኣለና። ሓዳስ ኤርትራ ናይ ብሓቂ ሓዳስ ክንገብራ፣ ሓድሽ ሃገራዊ መንነት፣ ሓድሽ ዜጋዊ መንነት ክንገብር ኣለና። ሕጂ እቲ ምግባእ ካብ መን ይጅምር? ካባይ ይጅምር። ኣነ ኣብ ኦታዋ ዘዋህለልክዎ ሓጢኣታት ኣሎ። ኣነ ኣብ ኦታዋ ዘዋህለልክዎ ዋላ ጽቡቓት ይህሉ። እቲ ጽቡቓተይ ተጠቒመ ምስ ሓጢኣተይ ሰብ መጀመርያ ኣነሲ ንተኣከብ፣ ንጋባእ ክብሎም ከለኹ፣ ኣነ ንገዛእ ርእሰይ መጀመርያ ይቅየር ኣለኒ። ቋንቋይ ክቕየር ኣለኒ። ሕጂ መዓሾ ኣብ ከተማ ካልጋሪ እንድሕር ብዙሕ ሽግራት ሃልይዎ፣ እንዳርኣኻ በዓል መዓሾ ዝጽውዕዎ ክበሃል እዩ። ሕጂ እዚታት ብፍላይ ኣብ ኩነታትና ንቡር እዩ። ምምቕቓል፣ ዘይምትእምማን ንቡር እዩ። እቲ ህዝቢ ኣብታ ኢማጂናሪ ሓዳስ ኤርትራ ዘይኮነ፣ ቀንዲ ኣብታ ናይ ቀደም መንነቱ እዩ ዝተኣማመን። ሕጂ ካብታ ናይ ቀደም መንነቱ ውጺኻ ኣብዛ ናይ ሓዳሽ መንነቱ፣ ኣብዛ ናይ ሓዳሽ መኣዲ ከተሳትፎ፣ እወ ፍሉይ ጻውዒት የድልዮ። እወ ፍሉይ ክእለት የድልዮ። እወ ተሪር እዩ ተዓቐበቲ። ግን ካልእ መተካእታ ኣቋራጭ ኣለና ዶ የብልናን? የብልናን። ብኡ ኢና ንኸይድ። ሕጂ ለባማትና፣ ንፉዓትና፣ ተባዓትና ንምጉሰሉ መካኒዝም ስኢንና። ደግ ናያትና ተወዲቦም ንህዝብና ኣብ ክንዲ ብዕቤቱ ብድኽመቱ ንጽውዖ ኣለና። ብኣውራጃነት ድዩ፣ ብሃይማኖት ድዩ፣ ብቀቢላ ድዩ፣ ብውድብ ድዩ፣ በዚታት መቓቒልናዮ ንኸይድ። ከምቲ ሓው ብርሃነ ዝበሎ፣ እቲ ውድባት እዩ መቓቒልዎ፣ እቲ ህዝቢ ኣይኮነን ተፈላለዩ። ሓደ ሓረስታይ ግን ማሕበር ሓረስቶት ናይ ሻዕብያን ማሕበር ሓረስቶት ናይ ጀብሃን ይበኣሱ ነይሮም። ማሕበር መንእሰያት ሓቁ፣ ክልተ ኣሕዋት ብሓደ መዓልቲ ተሰሊፎም ሓቁ። ኣነ ክልተ ኣሕዋተይ ኣብ ህዝባዊ ግንባር ተሰሊፎም። ሰለስተ ኣሕዋት፣ ክልቴና ከኣ ኣብ ተጋድሎ ሓርነት ኤርትራ ተሰሊፍና። ኣዋጊኦምና በዓል ኢሳያስ ኣዋጊኦምና ኣብ ኲናት ሕድሕድ። ሓደ ኣሎ ኣብዚ ካድር ብሪጌድ ዘረባ ደኣ ከየብዝሓልኩም እምበር፣ ኣብቲ ሕድሕድ ኲናት ሬሳታት ናይ ህዝባዊ ግንባር እንዳገንጸሉ ከለዉ፣ ሓደ ናይ ተጋድሎ ሓርነት ኤርትራ ተጋዳላይ፣ ወይለዚ ደኣ ሓወይ እንዲ ኢሉ። ዋዕ ኢልዎ እቲ ካድር ብሪጌድ ኣብዚ ዓዲ ዘሎ ዝነግረኒ። ሰንቢድና ኢሉ። The same day፣ በታ መዓልቲ እቲኣ ንምሸቱ ከኣ እቲ ሓዊ ኣብኡ ኣብቲ ኲናት ሕድሕድ ነይሩ። ስለዚ እወ ብጣዕሚ ደስካሕክሕ እዩ ሓሊፉ መንእሰይ ኤርትራ። ሕጂ ይኣክል። ከመይ ጌርና ኢና ይኣክል ንብሎ? ብመብጽዓታት ናይ ፖለቲካንስ ኣይኮነን። ባዕልና ንኹነታትና ዋናታት ብምዃን እዩ። እወ ሓው ቀለታ ከቢድ እዩ ክትብሎ ይቐልል። ግን ካልእ መተካእታ ኣሎ ድዩ? ግን፣ ኣቶ ብርሃነ ትከታተሎ ተዛሊኻዮም ከ ደጊሙ ኣቶ ኪዳነ ብዛዕባ ሓድሽ መንነት ኤርትራ፣ ሓድሽ ዓይነው እንታይ ማለቱ ከም ምዃኑ ግን ናተይ ሕቶ ካብኡ ክሊፍ ክፍል እዩ። How do we identify Eritrea? ብኸመይ ኢና ንሓደ ኤርትራዊ ኤርትራዊ ንብሎ? ብዓሌቱ፣ ብዘጊኡ፣ ብሃይማኖቱ ድዩ ወይስ ካልእ መገመት ኣለዎ? ናይ ገሊኹም ማይክሮፎን ተኸፊታ ኣላ፣ ፕሊስ ምስ ተዛረብኩም ዕጸውዋ። ኣቶ ብርሃነ? ያ። እንታይ ዝበለ ሕቶ ዲኻ ትሓተኒ ዘለኻ? ኣነ ብዛዕባ ናይ ሓደ ኤርትራዊ መንነቱ ወይ ክስታይ ክገልጽ፣ ሓደ እዚ ንጋባእ ንብሎ ዘለና፣ ነዚ ንወዲ ከምዚ ምእንቲ ክምልስ ኢና ንጋባእ ንብል ዘለና። እንታይ ማለት እዩ? ከምዚ ከማይ ሓደ ድኹም ሰብ፣ በቲ ሓደ ሸነኽ ከኣ፣ በቲ ሓደ ናይ ታሪኽ ምሁር ሰብ፣ በቲ ሓደ ሸነኽ ከኣ ሓደ ናይ ሕጊ ምሁር ሰብ። እዚ ኣካል እዚ ተኣኻኺቡ እንተ ደኣ ናይ ብሓቂ ጉዳይ ህዝቡ ብግቡእ ተረዲኡ ክተኣኻኸብ ክኢሉ፣ ካብዚ እቲ ዝምንጩ ናይ ሓደ መንነቱ ወይ ዝሓተትካኒ ኣነ ክምልሾ እዚ፣ ምናልባት በቲ ኣነ ዝርድኦ ተመለሽኩ ቁሩብ የኽፍኣለይ ስለ ዝኾነ፣ ንሕና ንብል ዘለና ክንጋባኣሉ ኢና ንዛረበሉ ዘለና። ወይ እዛ ኣቶ ኪዳነ ሕጂ ክዛረባ ዝጸንሐ፣ ሓደ ሓድሽ ህይወት ዘለዎ ኤርትራዊ ህይወት ባህሊ ክንፈጥር እንተ ደኣ ኮይና፣ ብስነ ፍልጠታዊ ዝምለሽ ካብቲ መበቆል ክሳብ እቲ መወዳእታ ክንምልሸሉ ንኽእል ኣገባብ ክንፈጥር ኢና። እዚ ዘሎ ታሪኽ ሕጂ ኩልና በብስምዒታትና ኢና ክንዛረብ። ህዝባዊ ግንባር ሕጂ ዝዓበየ ኣብታ ህይወት እቲኣ ዝተምሃራ ትምህርቲ እዩ ድማ ኣብ ጀባ ዝዓበኻ ንሰይ። ኣነ ክነግረካ እዚ 73 ካልእ ስኩል ዝነበርና ወይ ፖለቲካዊ ትምህርቲ ንወስደሉ ነበርና፣ ወተሃደራዊ ትምህርትን ብህይወቶም ዘለዉ ምሳሌ መሓመድ ኑር መሓመድ ኣሎ፣ ኢብራሂም ገደም እውን ኣሎ። መንግስተ ሰማይ ዋርሶ ኣዚን ያሲን ተሰዊኡ እዩ። ኣይደነው ረመዳን ገብረ ከዓ ሓደ ዓብዪ ከም ተርጓሚ ኮይኑ ቀርብ ነይሩ። እቲ ንሕና ዝወሰድናዮ ፖለቲካዊ ትምህርቲ እንተዝነግረካ፣ እቶም ድሕሬና ዝነበሩ 74 ዝነበሩ ፈጺሞም ኣይፈልጥዎን እዮም፣ ከምኡ ዓይነት ትምህርቲ እውን ኣይወሰዱን። ሕጂ ዝኾነ ውድብ ተምጾ ምስቲ ግዜ ምስቲ ሽዑ ዝተረኽበ ተረኽቦታትን ንዓኣ ከዕብያ ዝኽእል ንዓኣ ተቐባልነት ክትረኽበሉ ትኽእል ታሪኽ እናምጸካ ትኸይድ። ስለዚ ብኸምኡ መሰረት ከኣ ዝንቡዕ ዝኾነ ታሪኽ ወይ ምዉት ዝኾነ ታሪኽ ሒዝና ኢና ንኸይድ ዘለና። እዚ ሓደ ታሪኽ ናይ ሓቀኛ ታሪኽ ክንምስርት ተኾይንና እዚ ንብሎ ዘለና እዚ ህዝቢ እዚ ክጋባእ ክኽእል ኣለዎ። እቲ ምግባእ ንብሎ ዘለና ብዙሕ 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 ረቋሒታት እዩ ዝፈጥር። ጥራሕ ንሕና ኣብ ስልጣን ኣብ ገለ ኢና ጥራሕ ኢና ንትርጉሞ ዘለና። ስልጣን ዝኾነ ሰብ ክመጽእ ከም ዝኽእል እዚ ብመሰረቱ ክንቅበሎ ክንክእል ኣለና። ሓደ ሓያል ዝኾነ ጽባሕ ንግሆ ክመጽእ ይኽእል፣ ሓደ ገለ ዝኾነ ብገንዘብ ድዩ ብገለ ክመጽእ ይኽእል። እዚ ኣይኮነን እቲ ቴማ ናይዚ ህዝባዊ ምትእኽኻብ ንብሎ ዘለና። እዚ ክጥርነፍ ክእከብ ክኽእል ኣለዎ። ቅድሚ ሕጂ ብእምነትን ብውልቃዊ ድዩ ብወዲ ዓዱ ድዩ ብገለ ድዩ ብኣውራጅኡ ድዩ ተተቐቢልዎ ክንዲ ምኻድ ኣይፋል። እዚ ህዝቢ እዚ እዚኣ እያ እታ ሕቱ፣ እዚ ሕቶ እዚ ከኣ ብኸምዚ ክምለስ ክኽእል ኣለዎ ኢሉ ዝምጉት ሓደ ሓያል ዝኾነ ህዝባዊ ውደባ ኣድልየና ኣሎ። ንሕና ሕጂ ናይ ጽባሕን ድሕሪ ጽባሕን ኣይኮናን ንዛረብ ዘለና። ኣነ ካብ ተመክሮታተይ እየ ዝዛረብ ዘለኹ። እዞም ብተመክሮታት ዝሓለፍና፣ ነዞም ሓደሽቲ ወለዶ ከኣ ብኸምኡ ዋላ ይብዛሕ ይውሓድ ሓደ ታሪኻዊ ፍጻሜታት ዝረኣይዎም፣ እዚ ተደማሚሩ መጻኢት ኤሪትራ ነዞም ደቅናን ደቂ ደቅናን ሓደ ሓያል ዝኾነ ሃገር፣ ከምቲ ቅድሚ ሕጂ ናይ ኪዳነ ሓጎስ ሰምዖ ነይረ፣ ሞደርን ዝኾነ መንግስቲ ክንፈጥር ክንክእል ኣለና። ምስ ዓለም ኢና ንኸይድ ዘለና። ብዛዕባ ዓለም ግሎባላይዜሽን እንዳበልና ተቖርቡ ክንጭርሕ ክንዛረብ ከም ዕላል መውጽኢ ኣፍና ጌርና እንዳተዛራረብና፣ እንታይ ዝበደለት ሃገር እያ እዚኣ ንበይና ነጺልና? ብዛዕባ ኣውራጃ ዶ፣ ብዛዕባ ሸይጣን ዶ፣ ብዛዕባ ገለ ኢልና ክንዛረብ እንታይ ንገብር? ምሁራትና ኣለዉ፣ መዓት ዓቕሚ ኣሎ። እዚ ዓቕሚ እዚ ነወሃህዶ ኢና ንብል ዘለና። ካብ ተመክሮታቱ ተበጊሱ ኸኣ፣ በዓል ኣነ ንምሳሌ ናይ ተመክሮ ሰባት ኢና እምበር ናይ ትምህርቲ ሰባት እውን ኣይኮናን። ስለዚ እታ ዝሓተትካኒ ብኸምዚ እየ ክምልሻ። ኣብ ዘይፈልጦ ኣትየ ዝንዝን ክብለካ፣ ምናልባት ጽባሕ ተመሊሰ ከዘንብዖ ስለ ዝኾንኩ፣ ይቕሬታ። ካብ ምህሮ ኣእምሮ ዝበሃል ኣሎ። ምንም ትስኽፍ ኣይብልካ። ብወረቐትን ብግብርን ዝረኣኻዮ ብዙሕ ፍልልይ፣ ኣክቹዋሊ እቲ ብግብሪ ዝወዓልካዮን ዝረኣኻዮን ይበልጽ ይኸውን እየ ዝብል። ታዲያ እታ ሕቶ ክሊር ዘይኮነትልኩም ትኸውን። ኣነ ኣብ ቫልዩ ናይቲ ሕብረተሰብ ይኸይድ ነይረ። ሎሚ እንዳተዘራብና ከለና ወይ ትማሊ ኣብ ፈረንሳ ብገሊኦም እከይ ተግባራት ተተኮሰ ቦምብ ንብዙሓት ሰባት ቀቲሉ። እዚ ንብዙሓት ሰባት እትንክፍ፣ ኤርትራውያን ፈረንሳውያን፣ ፈረንሳውያን ካናዳውያን፣ ንብዙሓት ኣብ ሙሉእ ዓለም ዘለዉ ምስ ተንከፈ፣ ናይ ካናዳ ፕራይም ሚኒስተር እንታይ ኢሉ ይመስለካ? 25,000 ስደተኛታት ካብ ሲርያ ከምጽእ ሓስብ ስለ ዘሎ፣ እዚ ኤፌክት ገብረካ ዶ እንተበልዎ፣ ናትና ቫልዩ ናይ ወዲ ሰብ ኢና ንርኢ ኢሉ። ንሕና ሃይማኖት፣ ዓሌት፣ ኤትኒሲቲ ገለ ኣይንርኢን ኢና። ዳይቨርስ ስለ ዝኾነ፣ እቲ ቫልዩ ንዑ ካናዳዊ ዝግብሮ ቫልዩ እንተ ደኣ ርኢና፣ ንዓና ቅቡል እዩ ካናዳዊ ይብል። ንሕና ኸኣ ብኤርትራ በንጻሩ ክንርኢ ከለና፣ ንሓደ ሰብ ብዓሌቱ ኾነ፣ ብኣውራጅኡ ኾነ፣ ዘይኮነ፣ ብተግባራት እዩ ኤርትራዊ ዝኸውን ኢልና ኢና ንምክት፣ ካብ ጌጋ ተዘይወጺኤ። ሕጂ ግን ሓድሽ ኣይዲ ኸኣ ወጽእ ኣሎ፣ ካብቲ ቅድሚ ሕጂ ፍልይ ዝበለ። ምናልባት ኣፍልጦ ዘለኩም ሰባት ተሃሊኹም፣ እዚ ምስቲ ቫልዩ ንብሎ፣ ምስቲ ወገን ዓሌት ከይፈለ ኤርትራዊ ብትውልዱ ጥራይ ዘይኮነ፣ ከምኡ እውን ብተግባሩ ኤርትራዊ ክገብር ከም ዝኽእል ይገልጽ ዶ ይመስለኩም? ነዚኣ ምናልባት ዝፈልጣ ሰብ ተሃልዩ፣ ናብ ሓዲኹም ከውድቕ ኣይደልን እየ። ክሓልፋ? ያ፣ ኣይ፣ ሕለፋ ናቲ ሰርተ ነገር ንእቶ። Well, this is very important. ዲፋይን ኤርትራዊ ጌርካ እቲ ምግባእ ዝኣቱ። ሓንቲ ቀሊል ነገር የለን ኣብዚ። ግን ዘይተቐረብኩልና እንተኾይንኩም ክሓልፋ እየ ደሓን። ኣይ፣ ኣይ፣ እታ ሕቶኻ እስኪ ነጽራ። መንነት ናህና ኤርትራዊ እንታይ ማለት እዩ ኤርትራዊ? ዲፋይን ብኸመይ ኢና ኤርትራዊ፣ ኤርትራዊ ንብሎ? ብትውልዲ ድዩ? ብኣውራጃ ይፈላለ ኣሎ ንብሎ ኣለና። ብሃይማኖት ይፈላለ ንብሎ ኣለና። ብኤትኒሲቲ ይፈላለ ኣሎ ኢልና ንሓምዮ ኣለና። How do we gonna define Eritrea? እንታይ ዝኾነ፣ ከመይ ዝኣመሰለ ኤርትራዊ ክኸውን ዘለዎ? ኦኬ። ኦኬ፣ እሞ ክምልሰልካ ዶ ክፍትን? እንተ ክኢልካ ስወ። ክኽእል ኣይደለኻን መስለኒ። ኖ፣ ኖ። ኤኒወይ። ኦኬ፣ ኦኬ፣ ኦኬ። እታ፣ ኣልዒለያ እንዴ ባዕለይ እታ፣ what is to be Eritrean? እንታይ ማለት እዩ ኤርትራዊ? ኢልካ፣ ኣብኣ እኮ እየ ዝኣቱ ዘለኹ። ጽቡቕ ኣላ። ካልኦት ህዝቢ ዝፈልየና እንታይ? ካብቲ ከባቢና ህዝቢ ንዓና እንታይ ይፈልየና? ሕጂ ሓንቲ ኣብነት፣ ክህበካ፣ ንሙሉእ ህዝቢ ኤርትራ ዘይክምልከት ይኽእል እዩ። ፓርትሊ ግን ነቲ ኤርትራውነት፣ ዝምልስ ብኣብነት፣ ከምጻልካ። ሃይለ ስላሴ ወኪል ምስ ገበረ ኣብ ኤርትራ፣ ሓደ ካብቶም ወካይሉ ወተሃደር ድዩ ገለ ነይሩ፣ ንሓንቲ ኤርትራዊት ክምርዓዋ ደሊ፣ ደልየኪ ኣለኹ ብላ እሞ፣ እዋ፣ እሞ ኣነ ከብቲ ድየ፣ ጸድካ ዲኻ መንገዲ ትምርዓወኒ? ወለደይ ሕተት ትብሎ። ናብ ወለዱ፣ ናብ ወለዳ ሽዑ ኩሎም እቶም ናይ ሃይለ ስላሴ ፌቨሬት፣ እቶም ዝፍለጡ ውልቀ ሰባት ልኢኹ ናብ ወለዳ ኣቦኣ ቀነጅማት መዓሎ ይበሃል ይልእኽ። ሰብኣይ ይብሎ፣ ቀነጅማት መዓሎ ይብል። እዋእ፣ ጓለይ ኣነ ነምሓራዊ መርዑን እየ ትብል። ሃይለ ስላሴ ወካይሉ፣ ዋእ በልቶም ኣምሓሩ፣ ናይ ብሓቂ ይንድሩ፣ እንታዋይ እዩ ንዓና ዝፍንፍን ኢሎም። ኣብ ፓርላማ ኣይነበረን ዶ ሽዑ ደኣ? ኣብ ፓርላማ ኣይነበረን ድዩ ኣቶ መዓሾ ሽዑ? ኣቶ መዋዕሎም። ኣሎ፣ ኣለኻ ዶ? እወ፣ እሰምዓካ ኣለኹ። እወ፣ ሕጂ ወካይሎም ሰዲዶም ይሓትሞኒ፣ ኣነ ነምሓራ ጓለይ ክህብ መሰል የብለይን፣ ሕጊ የብሎምን ኣብ ልዕሊ ደቂ ኣንስትዮ። ብጭን ገረድ ኢሎም ዋላ ንሰራሕተኛኦም እዮም ዝወልዱላ ብዘየገባብ። እዚኣ ግን ጓል ኣድከነ ስለ ዝኾነት ግደፍ ዶ ነምሓራሲ ንኣሕዋታ ንሓማሴንን ንኣኮሎግዛይን ምርዖ ከላ እውን ከም ኣሞታታ ኢሎም ፈሪሞም እዮም ዝወስዳ። ስለዚ ንሕና ሰብ ሕጊ ኢና፣ ጓለይ ንዝኾነ ክህባ ኣይክእልን እየ ይብል። እዚኣ ሕጂ ሓንቲ ዓባይ ኣብነት እያ። ሕጂ እንታይ ማለት እዩ ኤርትራውነት? ሓደ በጋባብ ክኸይድ፣ ካልኣይ ከምዚ ስራሕ ዝፈቱ፣ ሳልሳይ ሓቂ ዝዛረብ። ሕጂ እቶም ኣሕዋትና ዋላ ተጋሩ ዋላ እቶም ኣምሓሩ፣ እቶም ሓበሻዊ ክፋላት ናህና ንዓና ንሓንሳእ ከም ገረወይና እውን ይቆጽሩና፣ ከም ዓያሹ ይቆጽሩና፣ ከም ስምዒታውያን ይቆጽሩና። ንሕና ንጸላእናዮ ጸሊእናካ ንብሎ፣ ንፈተናዮ ከዓ ፈቲናካ ንብሎ። ኣብነት ኣሎ ነዚ ዘመልክት ትራዲሽናል። ንሱ ከዓ እንታይ ይብል? ጽልኢ ኮይኑ እኳ ኮይንሰል፣ ፍቕሪ ኮይኑ ቻት ይንሰል እዩ። ሕጂ ግን እተን ውድባት ብኮሚኒስት ወይ ድዩ ብናይ ዓዋሉ መንገዲ ድዩ ንዝስምዓካ ከም ዘይትዛረብ ገይሮማ። ወይ ከዓ ዋላ ድሕሪ ደገ ሕጂ ክትሪኦም ከላ ኮመንት ኣምሓርሒሮም ክብል እየ ተቢያነ። እንዳጸልኡኻ ከለዉ ሲ ክምስ ይብሉኻ። ሕጂ እንታይ ኮይኑ እቲ ህዝቢ እቲ ናቱ ዳብል እንታይ ንብሎ? ስታንዳርድ፣ ዳብል ስታንዳርድ። እወ፣ እወ፣ ወረ ነንበይኑ እዩ እቲ። ዋላ ንኣብነት ሕጂ፣ ሶሪ፣ ውድባት ገለ ቢልካ ካይትብሉ እምበር፣ ኣብ ገለ ውድባት ሕጂ ድልየትካ ክትዛረብ ኣይትኽእልን ኢኻ፣ ዝመስለካ ኣይትዛረብን ኢኻ። ተጠንቂቕካ ዘረባኻ ሳዕቤናት ኣለዎ። ኣነ ሕጂ ተጋድሎ ሓርነት ኤርትራ ከለኹ ድላይ ይዛረብ፣ ኣብ ተጋድሎ ሓርነት ኤርትራ፣ ሶሪ፣ ውድባት ክንእድ ኣይኮንኩን፣ ግን ትብሎን ተብሎን ተኣሽሙ ዝገብር ዓይነት ውድብ ኣይኮነን። ሕጂ እንታይ ገይርና? ሕማቕ እንዳረኣና ስቕ ኢልና ከም ንኸይድ ገይርና። ስለዚ ተበላሽና ማለት እዩ። ሓልና እታ ናይ ቀደም መንነትና ከነምፅኣ ኣለና። እቲ ቨርቹ፣ እቲ ቫልዩ። ሕጂ ክብርታትና ብላ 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 ይብሉ። ሕጂ ህግደፍ ቦግ ኣቢሎም እዮም። ምኽንያቱ ክብርታትና ደድህልወና ናቶም ሬሳ ክቐብሩ ይከኣሉ። ክብርታትና ደድህልወና፣ እቶም ኣብ ላምፖዱሳ ዝሞቱ ህዝቢ ናይ ባንዴራ ጥልያን ወሪዳ፣ ናይ ኤርትራ ባንዴራ ይወረደት። ቤት ትምህርቲ ተዓፂቡ ዓዲ ጥልያን። ሰብኣዊ ክብሪ ስለ ዘለዎም። ሕጂ ህግደፍ ክብሪ የብሉ፣ ነብሱ ኣየኽብር፣ ህዝቡ ኣየኽብር፣ ሃገሩ ኣየኽብር። ኦኬ። ክብርታትና ንብሎ ነገር ተጋሂሱ እዩ። እታ ስድራ ቤት ዋላ ነንሕድሕዳ ከም ዘይትተኣማመን እዮም ገይሮማ። ስለዚ እቲ ኤርትራዊ መንነት ክንመልሶ ደሊ ኣለኹ ኣነ። ኦኬ። መልሶ ደሊ ኣለኹ። ኣብ 1800 ገለን ኢትዮጵያ ዝሰጎጎቶም ህዝብና የዕቁቦም ነይሩ። ምኽንያቱ ቨሪ ኣኮሞዴቲንግ ስለ ዝኾነ። ነውሪ እዮም ዝብሉ ከዕብዩና ከለዉ፣ እንድሕር ንኻልእ ህዝቢ፣ ንኻልእ ዓሌት፣ ንኻልእ ገለ ሕማቕ ዘረባ ተዛሪብና ነውሪ እዩ ዝብል እቲ ህዝብና። ስለዚ በጋባብ ዝኸይድ ህዝቢ እዩ። እቲ በጋባብ ዝኸይድ ህዝቢ፣ እቲ ዲሞክራሲ መሰል ዝወልዐ ህዝቢ ቀርኒ ኣፍሪቃ ድሕሪ ኩሉ ኣሎ። ካልኦት ኣህዛብ ይመርፁ ኣለዉ፣ ንሱ ክመርፅ ኣይከኣለን። ሕጂ እቲ ኖ፣ ከመይ ገይሮም ድዮም ነፃነት ኣምፂኦምልና? ካብ ኣነ ዝግዛእ ህይወተይ ትሕለፍ ኢሎም እዮም። ንሕና ግን ካብ ህዝብና መሰሉ ዝኽላእ ሞት ትሕሸና ክንብል ኣይከኣልናን። ግሪን ድብለና ኣነ ደስኪሎም 8000 ድዮም ገለ ኣስመራ ኢሎም ይኸዱ። ፋሕ ፋሕ ኢሎም ኣይተኣማመኑን። ዘይምትእምማን እኮ እዩ። እምበር ዝያዳና ፈልጡ፣ ዝያዳና ፈልጥዎ እንታይ ይካየድ ኣሎ ብኤርትራ። ኣነ ንስኻና ብኽና ኣይንፈልጦና። ስለዚ መንነትና ማለት ንቁኑዕ ቁኑዕ፣ ንጉጉይ ጉጉይ ናይ ምባል ድፍረት ዘለዎ ህዝቢ፣ በጋባብ ዝኸይድ ህዝቢ ተጋሂሱ። ነዚ ክንመልሶ ንደሊ ኣለና። የቐንየለይ። ኦኬ፣ ሕቶይ ናብ ኣቶ ብርሃነ ክትከይድ እያ ማለት እዩ። ከምዚ ኣቶ ኪዳነ ሓጎስ ዝብሎ ዘሎ፣ እስኻ እውን ኣቐዲምካ ካብ ዝበልካዮ፣ ዳርጋ እቲ ህዝቢ፣ በተን ዘለዋ ተቃወምቲ በብኩለን በቲ መንግስቲ ኮነ፣ ካብቲ መንግስቲ ኮነ ተስፋ ዝቆረፀ ገይሩ እዩ ዝመስል። ከምኡ እዩ እውን እዩ ዝዛረብ። ምንም እኳ እቲ ህዝቢ ንተቃወምትን ነቲ መንግስትን ክውቀስ ከፊእና መሪርና ይበል እምበር፣ ናቱ ግደ፣ ናቱ ሓላፍነት ናይቲ ህዝቢ ኸ እንታይ ይመስለካ ኣቶ ብርሃነ? ኦኬ፣ ጽቡቕ ትሕቶ ሕጂ። እቲ ዝበልካዮ ኣቦ ትብል ኣሎ። ሓደ ብመሰረቱ ሕጂ ዋላ እዚ ሓው ኪዳነ ክጠቕሶ ዝጸንሐ፣ ብዛዕባ መንነታትን እቲ ክብርታትን እንድዩ። እቲ ክብርታት ሕጂ ኩልና ክንክሕዶ ዘይንኽእል ብዓለም መለኻዊ ደረጃ እንተ ደኣ ርኢናዮ፣ ካብተን ጎረባብትና ኣትሒዝካ ስጋዕ መወዳእታ፣ ብመን ኤሪትራዊ ብምንታይ ይግመት ኣሎ ሎሚ? በዚ ዞም ብኢሳያስን ብተቃወምቲ ውድባትን። እቲ ኢሳያስ ዝገብሮ ተግባራት፣ እቲ ብርሑቕ ዘሎ ናይ ዓለም ኣካላት ብኸምኡ ንዕቐና ኣሎ። እተን ውድባት ዝፈጥርኦ ዘለዋ ናብ ነንሕድሕደን ምምቕቓላትን ዘይምስምማዕን ወዘተ ከኣ ነቲ ኤሪትራዊ ከኣ ናይ ብሓቂ ደጊም ትሩፍ ኣብ ዝብለሉ ደረጃታት ከም ዝበጽሐ ኩልና ንከታተሎ ኣለና መስለኒ። ካብኡ ናብኡ ትሕሸና ትባል እናበላ እሱ እዩ እቲ ምኽንያታት ዘምጽኦ። ሕጂ እንታይ ንምባል እዩ እንተ እዚ ክጠቕሶ ዝጸንሐ ኪዳነ፣ እቲ ጅግንነት ናይ ኤሪትራዊ፣ እቲ ጅግና፣ እቲ ኩሉ ቆራጽነቱ ይኹን፣ ዓቕሙ ይኹን፣ ትምህርቱ ይኹን፣ ውሕልነቱ ይኹን፣ እቲ መሃዝነቱ ይኹን፣ ኮታስ ኩሉ ደማሚርካ፣ እዚ ፈጺሙ ተወጊኑ እዩ ዘሎ። ስለዚ ነዚ ተወጊኑ ዘሎ እዚ ህዝቢ እዚ ኣብ ቦትኡ ክመልሶ ክኽእል ምእንቲ፣ እዚ ንብሎ ዘለና ሓደ ሓያል ዝኾነ ህዝባዊ ውደባ ክፍጠር ክኽእል ኣለዎ። ኣነ ምስ ሓይለየ፣ ምስ ዓቕመየ፣ ምስ ኣእምሮየ፣ ምስ ዝኾነ ኸኣ ልዕሊ እቲ ዓንቶ ዝጠቕሶ ዝነበረ ኣብ 1800ናት ዝነበረ ዓቢ ታሪኽ ናይ ኤርትራዊ ሕጂ ተጓሒፉ ተዘርግዩ ዘሎ፣ ነዚ ክመልሶ ክኽእል እዚ ንብሎ ዘለና ናይ ምግባእን እዚ ሓቢርካ ናይ ሓደ ሓያል ዝኾነ ህዝባዊ ምንቅስቃስ ፈጢርካ ጠጠው ምባልን እዩ በሃላይ። ስለዚ እቲ ህዝቢ ኣብዚኣ ተራ ክጻወት ክኽእል ኣለዎ። ደጊም ትሩፍ ክብል ክኽእል ኣለዎ። ተገሪሁ እዩ ዝኣክል ዘሕለፎ ግርህናታት ጸይርካ ወይ ጸብጺብካ ከማን ክውዳእ ኣይከኣልን። ኣነ ገለ ክጠቅስ ምሳሌ ከም ጽቡቅ ከም መበገሲ እውን ክኾነና ክእላ እየ። ዝነበርክዎ ዝፈልጦ ከኣ እዩ። ሓደ ኩሉ ህዝቢ ዝፈልጦ እዚ ኲናት ናይ ወኪዛግር ዝነበረሉ፣ ኣነ ብኣካል ኣብኡ ስለ ዝነበርኩ ማለት እዩ። ኲናት ናይ ወኪዛግርሲ ህዝቢ በጃ ነብሱ ገይሩ ኣብ ትሕቲ ጸላኢ ዝነበሩ ምእንቲ እዞም ክልተ ውድባት ናይ ኣሕዋት ፍቕሪ ሓድነት ክፍጠር ኢሎም ንህይወቶም በጃ ከፊሎም ይመላለሱና ነይሮም ወኪዛግር። ስጋዕ ዓበይቲ መሻይኻት ሃይማኖታውያን ኣቕሽቲ፣ ዓበይቲ በዓል ኣባ ፍስሓጼንሲ ንኣቡን ዝዛረቡ ሓያላት ዝኾኑ ኣቦታት ነይሮም። ካብ ኩሉ ከተማታት፣ ካብ ኩሉ ኣውራጃታት። እዚ ሊና ተስፋ ኣንቢሮም ኮፍ ኢሎም፣ እቲ ሰራዊት ከኣ ብምሉኡ ከኣ ካላስ ሕጂ ሓደ ክንከውን ኢና ተባሂልና፣ የዕሩኽትና ዝመጹ ካብ ኣስመራ ንምሳሌ ንዓይ ዝረኸቡኒ፣ እቲ ሓደ ከይዶም ከኣ ነቲ ሓደ ረኽብዎ፣ እቲ ሓደ ከኣ ኣብኡ መልእኽትታት የመላልሱልና ነይሮም። ክገርመካ እታ ናይ ዛግር ኲናት በዓል ኣነ ንገዛእ ርእሰይሲ ካብቶም ናይቲ እዋን ካድራት ዝነበርና ኢና። ንዓና እውን ኣይተዋህበናን፣ እቲ መምርሒ ኣይተነግረናን። ፍሉያት ኣካላት ተኣኪቦም ህዝቢ ጽባሕ ክሰምሩ እዮም ነስምሮም ኣለና እንዳተባህለ ሰዓት 3 ናይ ለይቲ ተሓረክ ተባሂሉ ከይድና ኣብ ዛግር ህጁም ኣካይድና። ክንደይ ንጹሃት ኤሪትራውያን ከኣ ነንሕድሕዱ ክጠፍእ ክኢሉ ማለት እዩ። እዚ ሓደ ሕጂ ጥልመት ኣብ ልዕሊ ህዝቢ ዝተገብረ በተን ውድባት ማለት እዩ። እዚኣ ዘይብሉ ማለት። ካልኣይ ክነግረካ ነጻነት ኤርትራ ዝመጽኣሉ ህዝባዊ ግንባር ንምሳሌ ኣብ ካልኣይ ውድባዊ ጉባኤ ናይ ህዝቢ ተወከል፣ ናይ ህዝቢ ሓላፍነት ዘለና ኢና፣ ንህዝቢ ከነረክቦ ኣለና ስልጣን ወዘተ፣ ክንደይ እቲ ኩሉ ዝሓለፈ ኮታ ቴዎሬቲካል እንተሪኢኻዮ ብጣዕሚ ሃናጽን ተቐባልነት ዘለዎ ማለት እዩ። ኤሪትራ ነጻ ወጺኣ ድሕሪ እታ እዋን እዚኣ ናይ ግድን እዩ ግዝያዊ መንግስቲ ክኸውን ማለት እዩ። ድሕሪ እቲ ናይ ረፈረንዱም ዝገበርናሉ ግዜ ሓደ ባይቶ ክፍጠር ኣለዎ ተባሂሉ እቲ ዝነበረ ከጸጋግሮ ነቲ ባይቶ ክፈጠር ኣለና እዩ። እታ ባይቶ ብኸመይ ቆይማ ሕጂ ንምሳሌ? 75 ሰባት ኣባላት ማእከላይ ባይቶ ናይ ህዝባዊ ግንባር ብምሉኦም ክኣትዉ ተወሰኽቲ 60 ሰባት ተባሂሉ ማለት እዩ። እቶም 60 ከኣ እቶም 30 ብሕርያ ናይታ ማእከላይ ባይቶ ናይ ህዝባዊ ግንባር፣ እቶም 30 ከኣ ብህዝቢ ዝምረጹ። ረኤ ሕጂ እቲ ምዕብላል ናይ ውድባት ዝጥቀማሉ ሲስተማቲካል ክስታይ ማለት እዩ። ኢምባላንስ፣ ያ። 75 እቶም ተኾይኖም 30 እንተ ተወሲኾሞምሲ 105 ሰባት ካብኦም ክኾኑ ኣለዎም ማለት እዮም። ካብዞም 130 እቲ ዝተረፈ ሕጂ ዋላ ሓደ ኡይ ተበለ ዋላ ገለ ተበለ ድምጺ የብሉን ማለት እዩ። እዚ ንገዛእ ርእሱ እቲ ዝዓበየ ጥልመት ካብ ሽዑ ከኣ ትጅምር ከኣ እዛ ሕጂ በጺሕናያ ዘለና ደረጃ ማለት እዩ። ኣብዚ ሕጂ ህዝቢ ከኣ ተገሪሁ እዩ። እዚኦም ዝሃቡና ሃገር ዘምጽእዋ ደኣ እዚኦም እንታይ ሕማቕ ክፈድዩና ኢልና ኩልና ማለት እዩ። እንኳን ዶ ንሕና ከም ተራ ሰባት ደቆም ዝተሰውእዎ እሞ ዘይተረድኡ ብኣቶም ዝተቐትሉ ድዮም ዋላ ብዝተፈላለየ ምኽንያት? እንቋዕ ደሓን መርዚ ናይ ውላደይ ተዘይሰሚዐሲ በጃቲ ሃገር ስለ ዝኸደ ገለ የለን ኢሉ ስጋዕ ክንድዚ ሕግታት ገይሩ እቲ ህዝቢ ማለት እዩ። ኣዴታት እኮ መጻና ነይረን፣ እንታይ ወደይ ዶ ኣለካ ክብላና ዝንኸደሉ ንበር መዓልታት ማለት እዩ። እዚ ክልተ ከምዝታት፣ እዚ ሕጂ እንታይ ዝገልጽ ዘለኹ፣ እቲ ግንናታት ናይቲ ህዝቢ ብቕንዕና ዝገብሮ ተመሊሱ ግን ኣብ ልዕሊኡ ዝወርዶ ዘሎ ኣደራዕ እዩ። ሳልሳይ ግን ገዛ ዝተቃወሞ ደንበታት ኣነ ክተቕርብ። እዚ ሃገራዊ ዋዕላ ተባሂሉ ኣዲስ ኣበባ ዝተኻየደ፣ ንዕኡ ዘካይዱ ነበሩ። ንምሳሌ ካብ ሲቪክ ዝኾኑ ምንቅስቃሳት ዓመት ሙሉእ ስድረኦምን ገዝኦምን ንብረቶምን ገዲፎም ይዋስኡሉ ነይሮም። ነቲ ሃገራዊ ባይቶ ክቐውም እሞ ንዕኡ ሽዑ ሓደ ቅድሚት፣ ሓደ ስጉምቲ ንቕድሚት ክንከይድ ኢና ንኽእል ዝብል ተባሂሉ ማለት እዩ። እዚ እንዳኾነ ከዓ እዞም ሰባት እዚኣቶም ነዚ ኩሉ ካይዶም ከብቅዑ ካብ ኣዲስ ኣበባ ክኣትዉ ዝተፈላለየ ክሳራታት ተጠቒምካ ሓንቲ ካብኦም ክጠቕሰን ዝደሊ ኣብኡ እንታይ እዮም ዝህቡ ነይሮም? ኣብዚ ዘካይድዎ ነበሩ ጎስጓሳት 60 ካብ ሚእቲ እቲ ስልጣን ናብ ህዝቢ ክኸውን፣ 40 ካብ ሚእቲ ከዓ ናብተን ውድባት ዝበሃል ነይሩ ማለት እዩ። ኣብታ ባይቶ፣ ኣብታ ጉባኤ ምስ ኣተዉ ቅድም ቅድም ነንሕድሕዶም ተማም ገይሮም ከም ዝጋጨው ገይሮሞም ማለት እዩ። በከሶም ምኩራት እዮም፣ ናይ ከምዚ ተመክሮታት ኣለዎ እቲ ውድባት። ገይሮሞም ክትብል ከኻ መን እዩ? ሓንሳእ ገይሮሞም ነንሕዶም ከም ዝጋጨው ገይሮሞም ክትብል ከኻ መን እዮም እቶም ዝገብርዎ? ነቶም ናይ ሃገራዊ ዋዕላ ክውን ንምግባር ዝቖሙ ሽማግለ ከም በዓል ዳንኤል ተወልደ፣ በዓል ተኽለሰንበት፣ በዓል ማምሽ ነንሕድሕዶም ገና ኣብቲ ጉባኤ ከይኣተዉ ከምቲ ንከታተሎ ነበርና፣ ዝያዳ ምስ ከረን ቀጻሊ ውጾ ነይሩ፣ ኣፕ ቱ ደይት ዝኾነ ክሰል። እዚኦም ኣካላት እዚኦም፣ እቶም ነዚ ጉዳይ ዘካይዱ ነበሩ፣ እዚኦም ከይኣተዉ ከለዉ እቲ ጉባኤ ጃ ነንሕድሕዶም ተባሊዖም ኣትዮም ማለት እዩ። እዚ ክልተ ተፈላለዩ፣ እቲ ግሩፕ ናይትን እቲ ግሩፕ ናይትን ኣንቲ ናይቲ ኮይኑ፣ እቲ ሓደ ኣንጻር ናይቲ ሓደ ኮይኑ፣ እቲ ድምጽታት ከም ዝመውት ገይሮም ብኡ ጎብለል ኢሉ ከዓኒ እዘን ውድባት ከም ዝመጻ ኪዳን ይዓቢልዎ። ኣብ ክንዲ 40 ካብ ሚእቲ ሕጂ ንምሳሌ ናይ ውድባት ዝበሃል ነበረ፣ ኣብኡ እንታይ ኣምጺኦም? 60 ካብ ሚእቲ ናይ ውድባት፣ 40 ካብ ሚእቲ ናይ ህዝቢ። ልክዕ ከምዚ ሼር ትገብሮ ሕጂ ሓደ ካምፓኒ እንተ ደኣ ሓደ ትካል ክትከፍት ኮይንካ፣ ክንድዚ ፐርሰንተጅ ንዓይ፣ ክንድዚ ፐርሰንተጅ ንዓኻ ክትብሎ ከለኻ፣ እቲ ናይ ባላንስ ናይ ስታይ ተዕብልሎ ኢልካ ትዘይደሉ ማለት እዩ። ሕጂ ኣብኡ እቲ ንገዛእ ርእሱ ብንጽህና ዝተሳተፉ ብዙሓት ንጹሃት ኤሪትራውያን ሲቪላውያን ነይሮም እዮም። ምትእኽኻብሲ ፍታሕ ከምጽእ ይኽእል እዩ ተባሂሉ። ሓቅኻ እዩ። ምትእኽኻብ ተባሂሉ ኣብኣ ግን ዝረኸብዋ እዛ ሕጂ በጺሓታ ዘላ እውን ንሪኣ ኣለና ማለት እዩ። ስለዚ ስለ ምትእኽኻብ ከይኮነ ካብዚ ኩሉ ተመክሮታት ተበጊሱ እዚ ህዝቢ እዚ ሕጂ ናቱ ባይቶ፣ ናቱ ምትእኽኻብ፣ ናቱ ሓያል ዝኾነ ውደባ ክፈጥር ክኽእል ኣለዎ። ካብ ተመክሮታትና ተመርኲሰ እየ ዝዛረብ ዘለኹ ማለት እዩ። ኣነ ሕጂ ተወሳኺ ናይዛ ብርሃን ሓንሳእ ኣቶ ኪዳነ ኣይወደእን እኮ ብርሃን። ዘይወዳእካ ኣይኮን ቀጽል። ወዲኤ፣ ወዲኤ። ወዲእኻ ዲኻ? ኦኬ። ቀጽል ኪዳነ። ኦኬ። ሓደ ናብታ ቀንዲ ንጋባእ እንተተኮርና ዝሓሸ ኮይኑ ይስምዓኒ ከም ለበዋ ንዓኻ። ካልኣይ ብርሃነ ሒዝዋ ዘሎ ሓይሊ ወቲኮል ኣርእስቲ ከመይ ገይረ ከቕርባ ፍትን መስለካ? ተወሳኺ ንዑ ናይ ድሕነት ሓይልታት የድልዩና ኣለዉ። ስለምንታይ? ክንደይ ሓይልታት ኣለዉ ንህዝቢ ኤርትራ ሕጂ ክገዝእዎ ዝደልዩ? ሓደ፣ ህግደፍ ክቕጽል ይደሊ ከም ዘሎ። ክልተ፣ ዘይሃገራውያን ሓይልታት መዓት ተወዲበን ኣለዋ። ዘይሃገራውያን ሓይልታት እየ ዝብለን ኣነ፣ ክትሓቱኒ ትኽእሉ ኢኹም ስለምንታይ። ሳልሳይ፣ ካልእ ፖለቲካዊ ውድባት ሃገራዊ ሓይልታት ኢና ዝብሉኻ። ራብዓይ፣ ዋላ እቲ ሕቶ ኤርትራ ከማን ክድምሰስ ዝደልዩ ናይ ወጻኢ ናይ ግዳም ሓይልታት እውን ብልጭ ብልጭ ይብል እዩ። ሕጂ እዚኦም ኩሎም እዚኦም መብዛሕትኦም ዋላ ክብል just to be right ናይ ጥፍኣት ሓይልታት እዮም። ሕጂ እቲ ንጋባእ ንብል ዘለና ግን the only ውሑስ ናይ ድሕነት ሓይሊ ንኤርትራ እዩ። ምኽንያቱ ህዝቢ ኤርትራ ሃለዋቱ ባዕሉ ይቆጻጸር ኣሎ። ኣብ ክንዲ ኣብ ቃልዓ ዝኣቱ። ደሓር እቲ ንጋባእ ከኣ ቀንዲ ነየናይ ይሰርዖ? ነቲ ባይታ ናይ ፖስት ህግደፍ። ህግደፍ እዚ መጨረሻ ሳዕሳዒታ እዩ። ፈተና ጸላእና ከይዱ እዩ። ህግደፍ ሕጂ ዝፈትሖ ሽግር የለን። ንህግደፍ ተኣሽሙ ዝገብሮ የለን። ኣብ ህግደፍ ተስፋ ዘለዎ ሓይሊ ወሲኮ የብሉን ህዝቢ ኤርትራ። ሕጂ ነቲ ድሕሪ ህግደፍ ዝመጽእ ፖለቲካ ናይ ኤርትራ እቲ ንጋባእ ይሰርዖ፣ ይገርሖ፣ መንጸፍ ይገብረሉ። ንሱ እዩ the only ውሕስነት። ኦኬ። ካልእ እቲ ባህልታት ኢልካ ዘልዓልካዮ ናት ክንዛረበሉ ዝጸናሕና፣ ቀንዲ ናይ ህግደፍ እቲ ጭቆና ኣይኮነን። እቲ ቀንዲ ሕማቕ በሰላ ዝገድፈልና እቲ ኣብ ህዝቢ ዘይምትእምማን፣ ነንሕድሕድካ ዘይምትእምማን፣ ሓቀኛ መንነትካ ምሕባእ፣ ፈሪሕካ ሓቀኛ መንነትካ ምሕባእ። እዚ ፈራሕ መነባብሮ፣ ፈራሕ ኣነባብራ፣ እዚ እቲ ዝኸፍአ ህግደፍ፣ ሓድጊ ህግደፍ ኣብ ህዝቢ ኤርትራ። ነዚ ከዓ ብዙሕ ብተዋስኦ፣ ብሬድዮ፣ ብመጻሕፍቲ፣ ብኣኼባታት እናገበርካ ክንቃለሶ፣ መንነትና ክንመልስ ኣለና። መንነትና ኦኬ። ኣፍሪስዎ እዩ። እዚ ግን ኣፍሪስዎ እዩ። ሕጂ ከዓ እቲ ቀንዲ ዘድልየና ከዓኒ፣ ነዚ ኩሉ፣ ነዚ ኩነታት እዚ ከም ዕድል ተጠቒምና፣ ነዚ ኣጓኒፍዋ ዘሎ ንኤርትራ እንደገና ነፍስና ምሕዳስ፣ እንደገና ነፍስና ምስራዕ፣ እንደገና መንነትና ምምላስ፣ ንጋባእ፣ ንጋባእ፣ ንጋባእ። ሕጂ ንጋባእ፣ ንጋባእ በሃላይ ኣነ። እወ፣ መራሕቲ የድልይዎ ኣሎ። ሓቁ እዩ፣ ሓው ቀለታ፣ እዚ ከቢድ እዩ ዝብል ዘሎ። መራሕቲ የድልይዎ ኣሎ። መራሕቲ ከዓ ኣበይ እዮም ዝበቕሉ? ኣብ ውሽጢ ምግባእና ኢና መራሕቲ ክንረክብ። መራሒ ርእይቶ ኣብ ውሽጢ ምግባእ፣ መራሒ ሰብ ኣብ ውሽጢ ምግባእ። ኣብኡ ኢና ክንረኽቦም። እቶም ኩለን ሲቪክ ኦርጋናይዜሽን ስለ ደፍረሰን ህግደፍ ከዓ ማሕበር ተምሃሮ ተድልይካ፣ ማሕበር ጠበቓታት ተድልይካ፣ ማሕበር ነጋዶ ተድልይካ፣ ማሕበር መንእሰያት ተድልይካ። ኣብኡ እዮም ፖለቲሻንስ ዝበቕሉ፣ ኣብኡ እዮም ሃገራዊ መራሕቲ ዝበቕሉ። ሕጂ ግን ዝበቁል የለን። ዋው። ህዝባዊ ግንባር ምሽ ካብ ህዝቢ ከተብቁል መራሒ ንነብሳ ከማን ኣይከኣለትን፣ ትተኣሳሰር ኣላ፣ ትጠፋፋእ ኣላ ነንሕድሕዳ። ስለዚ ሕጂ እቲ ጋባብ ሓይልና ኮሽን ክንገብሮ፣ ሓይልና ናይ ጽሞና፣ ወዲ ኮል፣ ኣተሓሳስባ ብዛዕባ ሃገርና፣ ብዛዕባ መንነትና፣ ብዛዕባ ታሪኽና ክንቅጽል ኣለና፣ ክንጅምር ኣለና። ሕጂ ክንጅምር ኣለና። እቶም ፖለቲሻንስ ግን ዝገብርዎ ክገብሩ እዮም። ኦኬ። ብዙሕ ክመባጽዑ እዮም። ንመብጽዖኦም ክንገርሖ ግን ቀልጢፍና ኣብ ምግባእ ንእቶ በሃላይ እየ። Thank you። ክቡራን ሰማዕትና፣ ምንም እኳ ኣቶ ኪዳነ ፍልይ ኣቢሉ ከምጽኦ እንተቐረበ፣ ከምቲ ኣቶ ብርሃነ ዝገለጾ፣ ሓላፍነት ናይ ኤርትራዊ ሓላፍነት ምርሳዕ፣ እንታይ ሓላፍነቱ ኢለ ዘምጻእክዎ ሕቶ፣ ናይ ግድን እቲ ሓላፍነት ምስ ምግባእ ክኣቱ ከም ዘለዎ፣ ህዝቢ ኤርትራ ንሃገሩ ክውቅል ንህግደፍ ወይ ተቃወምቲ ገዲፍዎ ጠጠው ክብል ኣይክእልን እዩ። ግፍዒ እዩ። ተቃወምቲ እዚ ገይሮምና፣ መንግስቲ ኢሳያስ ከምዚ ገይሩና እንዳበልካ ጥራይ ክትዛረብ ክትነብር ኣይኮንካን። ሓላፍነት ኣለዎ ህዝቢ ኤርትራ። Each and individual of us፣ ኩላህና ክንዘራረብ ትኽኢልና ኸዓ ኣብ ሓደ መፍተኒ ክንበጽሕ ናይ ግድን እዩ። ክቡራን ሰማዕትና፣ ክሳብ ሕጂ 1 ሰዓትን 20 ደቂቕን ተዛሪብና። እዚ እውን ቀጻላይ ብሓደ ወገን ከይወጻእኩ ከለኹ ከተንብሆ ዝደሊ ግን፣ እዚ ሕጂ ንጋባእ ንብሎ ዘለና ገና ኣብቲ መጻኢት ኤርትራ እንታይ ትመስል ወይ ኣብቲ ልዕሊ ህዝቢ ኤርትራ እንታይ ወሪዱ ኣሎ ዝብል ኣይበጻሕናዮን ዘለና። ንጋባእ ብዛዕባ ቅዋም ክዛረብ ይኽእል እዩ፣ ብዛዕባ እሱራት ክዛረብ ይኽእል እዩ፣ ሃገራዊ ኣገልግሎት ክዛረብ እዩ፣ ብዛዕባ ማዕድናት ምቁፋር፣ ሳዕቤኑን ክዛረብ፣ ሕክምና፣ ቁጠባ፣ ጸጥታ፣ ትምህርቲ፣ ፎሬን ፖሊሲ ወዘተ። እዚ ኣብ ውሽጢ ምግባእ ዝኣቱ እዩ። እዚ ኣነጺርና ምስ ተጋባእና ጥራይ ኢና ወርከብል ሲስተም ብሓንሳእ ክንፈጥር ንኽእል ዝብል እምነት እዩ ዘለኒ። Anyway፣ 88.1፣ 902 494 2487፣ ሕቶን ርእይቶን within couple minutes ክምለስ እየ። ጽንዓት ንልለይ ሕድሪ ኣለና ሕድሪ ኣይንፈላለይ ኣይንፈላለ ኣይንፈላለ ኣይንፈለይ ኣይንፈላለ ጸላኢና ፈለይ ጸላኢና ኣይንፈላለ ኣይንተዓሾ ንመከተ ሞት ንመክሕሾ እንዳ ሓድነትና ይሞራረሾ ንመከተ ሞት ንመክሕሾ። ሰንሒት ሰረወተይ ደቂ ጋሽ ባርካ ኣኮለ ጉዘተይ ደቂ ሳሕል ደንቀል ሓማሴነተይ ኣይንፈላለ ንፈላለ ደኣ ስለምንታይ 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 ስለዚ ወግድ ንበሎ ምክርፋስ ተሓቋቂፍና ንማሞ ኣይንኣቱ ንፋስ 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 ኣይንፈላለ ኣይንተዓሾ ንመከት ዕሙር ንመክሕሾ እንዳ ሓድነትና ይጎራረሾ ንመከት ዕሙር ንመክሕሾ። ኣውራጃ ኣይትፈላሊ። 8.1 ድምፂ ኤርትራ። ኣይ ቲንክ ሕቶን ርእይቶን ጸገም ፈጢሩ ኣሎ ላይን ናይ ስካይፕ ማለት እዩ። እቲ ሓንቲ ሓፍትና ዓንተወይ ከመይ ጌራ ከም ዝኣተወት ኣይፈልጥን። ካልእ ሰብ ግን ዘይድውል ዘለዎ ኣይኮነን። ሓደ ሰብ ቴክስት ገይሩ ምእታው ስኢነ ዝበለ ኣሎ። ምናልባት እንተ ደኣ ክሰርሕ ዝኽእል ኮይኑ እቶም ሕቶን ርእይቶን ክትህቡ ትደልዩ ኣብ ነጋሽ 61 ስካይፕ፣ ነጋሽ 61 ስካይፕ ተደዊልኩም ምናልባት ዓለም ኣኮሞዴት ክገብሮ ዝኽእል እንተኮይኑ ማለት እዩ። ኣብ መጻኢ ግን ኣይ ዶንት ቲንክ ብኸምዚ ብስካይፕ ክንቅጽሎ ንኽእል፣ ምኽንያቱ ዕንቅፋት ኣለዎ። ስጋዕ እዚ ስቴሽን እዚ ናይ ስካይፕ መንገዲ በዓል ዝኸፍት። ከብዚ ሓደ ሰብ ይድውል ኣሎ ሕጂ። ኦኬ፣ ሃሎ፣ መን ክብል? መብራህቱ ካብ ካናዳ። መብራህቱ ካናዳ፣ ኣበይ ዓዲ ካናዳ መብራህቱ? ሃሚልተን። ሃሚልተን። ኦኬ፣ ጎ ሄድ መብራህቱ። ስፔሲፊክ ሕቶ ናብ መን እዩ ዘለካ? ኣብቲ ኣገባብ ኣተኣታትኡ ቁሩብ ይገፋሕ ኣሎ፣ ናብ ካልእ ከይድ ኣሎ እሞ ንዕኡ ምስርዑ ኣገዳሲ ኮይኑ ይስምዓኒ። ስለምንታይ እቲ ይጋባእ ንዝብል እቲ ኣገባብ ንጋባእሲ ብኸመይ ንገብሮ፣ መዓስ፣ ክንደይ ይወስድ፣ ኣበይ ኢልካ ብኡ ተንዛረብ እምበር ኣብቲ ናይ ኣሉታዊ ጥራይ ድሕሪ ከይድና ኣብቲ ቀንዲ መሰረታዊ ከይኣተና ፋሕ ከይንብል ንኻልኦት እውን ከይነብርሮም ምጥንቃቕ የድሊ ንምባል እዩ። Thank you. Welcome. 88.1 ድምፂ ኤርትራ እምበኣር ይሰርሕ ኣሎ። ሕቶን ርእይቶን ክንቅበል ንኽእል ኢና ማለት እዩ። ዝኾነ ኮይኑ ግን እቲ ግዜያት እንዳሓለፈ ይኸይድ ኣሎ፣ ሰዓታት እንዳኣኸለ ይኸይድ ኣሎ ማለት እየ። ሓቂ እዩ፣ ብኸመይ ኣበይ መዓስ፣ ግዜ ንምውሳድ እኳ ክግመት ዝከኣል ኣይኮነን። ዝኾነ ኮይኑ ኣብ ላይን ዘለኻ መን ክብል? ኣነ ሽመይ እኳ ድሓን እንደ ዘይገለጽኮ ዝሓሸ እየ ድብል። መን ክብል መጀመርያ ሽምኪ ዝሓፍትና? ኦኬ፣ ኣብርሀት። ኣብርሀት? እወ። ኦኬ፣ ካበይ ክትድውሊ ዘለኺ? ካብ ኣሜሪካ። ኦኬ፣ ጎ ሄድ ኣብርሀት፣ ንመን ኢኺ ክትሓቲ ደሊኺ? ነቦይ ቀለታ። ኣቶ ቀለታ ኪዳነ፣ ኦኬ። እወ፣ መጀመርያ ንዓኻ ከየመስገንኩ ኣይሓልፍን እየ። በቲ ትገብሮ ዘለኻ ጽቡቕ እዩ። ሓንቲ ግን ኣላትኒ ቁሩብ ዝነቕፋ ማለት እዩ። ኣብቲ ሰባት ክቐርቡ ከለዉ ቁሩብ ናይ ሕይል ምባል ግን ተፈጥሮ ናይ ጋዜጠኛ ስለ ዝኾነ ደሓን ቁሩብ ግን ሓደ ሓደ ግዜ ብኻልኣይ ከዓ ንዕኦም ብጣዕሚ ከመስግኖም ደሊ። ካብ መጀመርያ ዋላ ንስድራይ ንኩሎም ተኸታቲለዮም እየ። ግን ሓንቲ ኣላትኒ ሕጂ ዝሪኣ እዚ ንጋባእ ዝብል ዘሎ ሕጂ ሲ፣ ግዚኡ ኣይደንጎየን ዶ? ሰምዓኪ ኣለኹን። ኣይተገብረን። እዚ ንጋባእ ዝብል ዘሎ ሕጂ ሲ ግዚኡ ኣይደንጎየን ዶ? ንምንታይ ኣቐዲሙ ዘይኮነ ነይሩ? ኦኬ። ምኽንያቱ ሲ፣ ብዙሕ በሰላ እዩ ሓዲሩ ኣብቲ ሃገር። ኣነ፣ ካብቲ ንሃገር ዝመላለስ ሓንቲ እየ ማለት እዩ። ግን ኣብቲ ለውጢ ከዓ ይኣምን። እዚ ሕጂ ብዙሓት ኣለና ኣብ ለውጢ ንኣምን፣ ግን እተን ዘለዋ ውድባት፣ ከምቲ ብቐዳማይ ኣቦይ ቀለታ ዝበልዎ፣ እንዳጨጭሓ እንዳሓደራ፣ እንዳፈራያ እንዳሓደራ፣ እዚ ከማን ስግኣት ነቲ ህዝቢ የምፅኣሉ እዩ። ኣብቲ ሃገር ይኹን ኣብ ደገ ይኹን ንዛረበሉ ኢና፣ ዋላ እቶም ደገፍቲ መንግስቲ ከማን። ሕጂ ነዚ ሕጂ ዝግበር ዘሎስ፣ እዚ ኩሉ ቆልዓ ክጠፍእ፣ ሰበይቲ ክጠፍእ ከሎሲ፣ ብፍላይ ከምዚ ንበዓል ኣቦይ ቀለታ ዝዛረብዎ ዘረባ፣ ዋላ ጽሑፎም የንብቦ እየ፣ ብጣዕሚ እየ ደድንቖም። ግን ኣቐዲምካ ክግበር ዝግብኦ ኣይነበረን ዶ? ኦኬ። ሕጂ ኸ እቲ ህዝቢ በሰላም ምስ ሓደሮስ እምነት ክሕድር ይኽእል ድዩ? ካብኡ ብዙሕ ነዊሕ እንተ ደይከትመሓይሽ ኣብኡ ከሎ ክርድኦም ስለ ዝኽእል ንዓኣ ንኽምልሱለይ እየ። ኦኬ፣ ቴንክ ዩ። ክምልሱልኪ እዮም። ቅድሚ ናብኣ ምእታውና ክልተ ሕቶ እየን ዘለዋ። ሓደ ሓውና ኣብ ላይን ኣሎ። መን ክብል? ተኽለ፣ ካሊፎርኒያ። መርሓባ ተኽለ። ክሓትት? እወ። እወ፣ ኣብታ ናይ ኣቶ ቀለታ ኪዳነ ዝበላ እኳ ኣነ ምተሰማማዕኩ። ንምግባእ ዘይድግፉ ኣብዚ ምሳኻትኩም ምስዞም ሕጂ ኣምጺኻዮም ዘለኻ ንምግባእ ዘይድግፉ ማለት ዘይኮነስ፣ ኖ፣ ብዘይ፣ I mean፣ ብዘይ ምግባእ ብኻልእ ኣገባብ ኢና ክንዕወት ኢና ዝብሉ ኣብዚኣ ሕጂ ኣቕሪብካዮም ዘለኻ ኣርባዕተ ካልኦት ከተቕርብ ነይሩካ ማለት እየ። ወል፣ ኣነ ሰብ ሓትት እንተመጺእኒ ይቕበል፣ እንተዘይመጺእኒ ግን ወጢጠ ከምጽኦ ኣይክእልን እየ። እወ፣ ኣሜን። ዕድመ ጥራይ እየ ዝገብር ኣነ፣ ዕድመ ስለ ዝገበርኩ ከዓ እዚኦም መጺኦም። እወ፣ ኣሜን ኢኖም፣ ወል፣ ስሙዝ ምኾነ ማለት እዩ። ምኾነ፣ ጽቡቕ ኣለኻ፣ ትርድኦ ኣለኹ። እወ። ካልእ እንታይ እየ ክብለካ ደልየ ዘሎ፣ ከምቲ ዓንተ ወይ ሓደ ዝደወሎ እኳ፣ እቲ ናይ ንምግባእ ኢልኩም መጺኹም፣ ናይ ይግደፍ ዶ፣ ናይ ገለ ዶ ኢልካ፣ ንዮ ሸንኮለ ናይ ጀብሃ፣ ካብቲ ናይ ምግባእ ዝበሃል ኮምፕሊትሊ ትወጹ ኣለኹም ማለት እየ። ኦኬ። ስለዚ እዚ ቁሩብ እንተ ኣለኹሞ ይሓይሽ። እንተዘይኮነ፣ እቲ ሓደ መን እዩ? ሓጎስ፣ ብርሃነ ሓጎስ? ኪዳነ ሓጎስ? ሃሎ። ኪዳነ ሓጎስ፣ ዋላ እቲ ሓደ ገረዝጊሄር ተዛረቡ ናይ ጀብሃ ዘምጽዎ ሲ፣ ኣብቲ ናይ ጀብሃ ክንደይ ጸገማት ነይሩ እዩ። እንድሕር ኣቲኹሞ ናይ በዓል ዓብደላ ድሪስ ዝገበሮ ገበናት እውን ክቐርብ ማለት እዩ። ስለዚ እንተ ኣለኻ ይሓይሽ፣ እዚ ወድሓንካ። Thank you። ኣብ ላይን ዘለኻ መን ክብል? ሃይለ ዮናስ፣ ከመይ ቀኒኻ? ሃይለ በነ ሃይለ። ካብ ስቱትጋርት ምስ ብርሃነ ኣብቲ ኣብ ሓደ ከተማ ኣለና ንመላለይ ማለት እዩ። ጽቡቕ። ኣራይ ኣነ ኣቶ ኪዳነ ሓጎስ፣ ኣቶ ቀለተ፣ ኣቶ መዓሾ፣ ከምኡውን ኣብ ብርሃነ ብራሽ ማለት እዩ፣ እቲ ጀሚርኩሞ ዘለኹም ስራሕ ክሳለጥ ደስ ዝብለኒ። ግን ሕቶታት ኣለዋኒ። ኦኬ። እታ ቀዳመይቲ ሕቶ፣ ዝኾነ ስራሕ ክስራሕ እንከሎ መበገሲ ዝገበርኩሞ ጽሑፍ እንታይ እቲ ዕላምኡ? ከም መበገሲ ማለት እየ። መበገሲ ዝገበርኩሞ ጽሑፋት ኣሎ ድዩ? ሕጂ እቲ ጉባኤ ከይትረኣ ኮይኑስ ሓደ መበገሲ ኣቦ ወንበር ትረኣ ኮይኑስ ወይ መራሕቲ ስለ ኖ፣ ዘለኹም ሓንሳእ ሃይለ ኣብኣ ጠጠው በል። እዚ ናይ ፖለቲካ ፓርቲ ኣይኮነን፣ እዚ መበገሲ ዘለዎ ኣይኮነን። ከም ውልቀ ሰባት ዓዲምናዮም ርእይቶኦም እዮም ዝህቡ ዘለዉ። እዎ፣ መነ ሕጂ ስኒ እንታይ ማለት ገና እዩ ኣብኡ ንክትበጽሕ፣ ኣብ ናይ ፓርቲ፣ ኣብ ናይ መሪሕ፣ ኣብ ናይ መበገሲ ክትበጽሕ፣ ንክንበጽሕ ኢና ንጓዓዝ ዘለና። ሕራይ በል፣ ኣብቲ ሓንቲ ክመጽእ፣ ጽቡቕ፣ ሕራይ። ኣወዳእዮ ኦኬ። ያ። ሕራይ ቀጽል። ሕራይ እሞኒ፣ ኣነ ዝብል ዘለኹ ስኒ፣ ሕጂ ንኣብነት፣ ዝኾነ ክመርሕ ከሎ ኣርባዕቲኦም ምሻሎ መበገሲ ምሻሎ ሕጂ ሓደ ናይ ሓባር ጽሑፍ ስኒ እንተዝወጽእ መበገሲ ዝኸውን ማለት እዩ። ዳሕራይ እንዳማዕበለ ኣብቲ ጉባኤ ምስ መጸ እንዳማዕበለ፣ እንዳማዕበለ ክኸይድ ይኽእል እዩ፣ ኣብ ዝለዓለ ማለት እየ ብናተይ ኣረኣእያ። ሕጂ ዝተገብረ ጽሑፍ ኣሎ ድዩ ሓንቲ? ካልኣይቲ፣ ኣብዚ ትርእይዎ ዘለኹም፣ ንኣብነት ኣብ ሃገርና ስኒ፣ ሓደ ወዲ ዓዲ ወይ ከዓ ባይቶ እንድሕር ደኣ ተደጋጊሙ እንድሕር ደኣ ገበን ገይሩ፣ እንታይ ዝብል መትከል ነይሩ ኣብ ኩሉ ውራጃታት ኮይኑ ይስምዓኒ፣ ውጂ ይበሃል ነይሩ። ውጂ ከዓኒ ካብቲ ዓዲ ንጹግ ማለት እዩ። ብናተይ ኣረዳድኣ። ሕጂ ነዚ ህዝብን፣ ንህግደፍ ክንዕድም ኢና ኢልኩም ንኣብነት፣ ዝብል ኣረኣእያታት ርእየ ንርኣነ። ሕጂስ መጀመርታ ክመጹ ኢልኩም ኢልኩም ዶ ትጽበዩ? ካልኣይ ደረጃ ነዚ ብህዝቢ ተነጺጉ ዘሎ፣ ህግደፍ ስኒ፣ ብኸመይ፣ ከተምጽዎ ስኒ ስለምንታይ ይመጽእ ዝብል ኣረኣእያ ኣለኒ። የቐንየለይ። ኦኬ፣ እታ ሓንቲ ናበይ እያ ትምልከት፣ እታ ናባይ ትምልከት፣ ኣነ ክምልሰልካ እየ ባዕለይ። ዝወጸ ኣሎ ድዩ ካባና? ኣለኹም ዶ ኩልኹም? ሃሎ? ዓለም ወጺኻ ኣለኻ? ኪዳነ ኣለኻ ዶ? ኦኬ። ኩሎም ወጺኦም ኣለዉ። ስጋዕ ዝወጹ፣ ሙዚቃ ንቐጽል። መስከረም.net ትሰምዓኒ እንተ ደኣ ኣለኻ፣ ስካይፕ ወጺእካ ኣለኻ። That's why ጢጥ ትብል ነበረት። ደጊምካ ብሓባር ንኹሎም ከተእትዎም ፈትን። Thank you። ጋስውኣት ተመኑ ተመኑ ንረኤና ዘመነ ራህዋ ዘመነ ቅሳነት ሰፈኑ። ስለዚኦም ድማ ተቓሊሶም ጀጋኑ ተሰዊኦም ሰኪሉ እጃና ዝኾኑ መሬት ከውግሑልና ጸልማት ተገሊሁ ከም ሽምዓ በኺኹ ንዓና ከብርሁ። ኣይንፈላለ። ሃሎ ኣለም፣ ኣቲኻ ዶ? ሃሎ፣ የስ። ኣትዮም ኩሎም? ኣለና ብሓንሳእ ኩላህና? እወ፣ ሃሎ። ሃሎ፣ ኣለና ዶ ኩላህና ብሓንሳእ? ኣለና፣ ኣለኹ ኣነ። ሃሎ። እስኻ ኣለኻ፣ ሞቶም ካልኦት ከ? እንድዒ፣ እቶም ካልኦት። ኪዳነ ኣለኻ ዶ? ብርሃነ ኣለኻ ዶ? መዓሾ ኣለኻ ዶ? ኩሎም ናትካ ምስ ወፅአት ኩሎም ወፂኦም እዮም። ስለዚ ከም ገለ ጌርካ ክተእትዎም ትኽእል ተኾይንካ መሊስካ። ሃሎ። ሃሎ፣ መን ክብል? ሃብታብ ካብ ኤድመንተን። ሃብታብ፣ ኦኬ። ኣለም፣ ነዚኣ ግበረለይ እሞ ኣነ ምስ ሃብታብ፣ ናይ ሃብታብ ሕቶ ክእክብ። ሃሎ፣ ሃብታብ፣ ከመይ ኣለኻ? እግዚኣብሔር ይመስገን። ከመይ ቀኒኻ ናዚ? ጽቡቕ። ኦኬ፣ እምበኣር መጀመርያ እቲ ትገብሮ ኩሉ ብጣዕሚ፣ ሰምዓኒ ኣለኻ? እወ፣ ሰምዓካ ኣለኹ። እወ፣ ብጣዕሚ ነመስግን። ነዞም ኣጋይሽና እውን ብሓበራ ንኩሎም ምስጋና ይግብኣኒ። ኦኬ። ኣነ እንታይ ክብል ደልየ፣ ሰለስተ ሕቶ እየ ከቕርብ። ምክንያቱ ናይ ምግባእ መሰረታዊ ሓይሊ ኣሎ። እንታይ እዩ? ክንጋባእ ክትብል ከለኻ ሓደ ሃገርና ከመይ ጌርና ነድሕን፣ ከመይ ጌርና ከዓ ነመሓድራ። እታ ከመይ ጌርና ነመሓድራ ትብል ፖለቲከኛታት ከይሰርቁና ማለት እያ። ሰምዓኒ ኣለኻ ዶ? እወ፣ ሰምዓካ ኣለኹ። ኦኬ። እታ ካልኣይቲ ከዓ ዕርቂ ኣብ ህዝብና ከመይ ጌርና ነውርድ? እታ ቀዳመይቲ እንታይ ኢልካያ? ሃገርና ከመይ ጌርና ነድሕና፣ ከመይ ጌርና ከዓ ነመሓድራ። ምክንያቱ እታ ቀንዲ ምምሕዳር ዝኾነ ፖለቲከኛ መፂኡ ክሰርቀና እውን ይኽእል እዩ ሕጂ፣ ከምቲ ቅድሚ ሕጂ ዘሰረቕና ማለት እዩ። እታ ካልኣይቲ ከዓ ዕርቂ ብኸመይ ኣብ ህዝቢ ነውዕል? እወ። ሳልሰይቲ እታ ቀንዲ እዚኣ ዝኾነ ይኹን ገበን ዝተገብረ ድሕሪ ስልጣን ናብ ህዝቢ ምስ ተሰጋገረ ሽዑ ክምርመር ኣለዎ እምበር ኣብዚ ሰዓት እዚ እዋኑ ኣይኮነን። ምክንያቱ ንሕና ንፈልጦ ነገር የለን። መን ገበነኛ፣ መን ኣይገበነኛን፣ እዚ ንዓና ዝምልከት ኣይኮነን። ናብቲ ናይ ሕጊ ህዝቢ ምስ ኣተወ ኣብኡ ዝምርመር እዩ። ምክንያቱ ነዚ ምግባእና ክዕንቅፈና ስለ ዝኽእል። ኦኬ፣ thank you። እዚአን ሕተተለይ ንሰለስቲኦም። Alright። እቶም ካልኦት ከዓ መምርሒ ክጽበ እየ። ኦኬ፣ thank you very much። Welcome። ክሳዕ ሕጂ ወፂኹም ኣለኹም። ኣለም ገይትኦም፣ መዓሾ፣ I know that we are disconnected somewhere with Skype. እንተ ደኣ ትኽእሉ ኮንኩም እቶም ዕዱማትና call directly፣ ኪዳነ ዳይሬክት ደውል ኣብ 902-494-2487። መዓሾ ከምኡ፣ ቀለታ ከምኡ፣ ብርሃነ ከምኡ። እተን ኣርባዕተ ላይን፣ ሰለስተ ላይን ክንሕዝ ኢና፣ ኣርባዕቲአን ሕቶን ርእይቶን ኣይንቕበልን ደኣ እምበር ብኸምኡ ክንሰርሕ ንኽእል ኢና። There's always some problem with፣ እዚ እንታይ ኢኹም ትብሎ፣ ኣርካይቭ፣ እዚ ስካይፕ ትብሎ ኩሉ ግዜ ብዙሕ ጸገም ኣለዎ እሞ። ክበሪ በራውረይ ጥራይ ደው ደው በልለይ ደው በሊ ብሌን ዓይነይ ወልዓተኒ መን እሞ ይዘለኒ ክንዳኽ ዘፍርዓኒ። ውላድ ቀይሕ ባሕሪ ኣብ የመን ደፈራ ናቕፋ ተዋጊኤ ካብ ማእከል ኣስመራ ጓል ከረን ተመርኤ ባረንቲ ኮኸላ ወዲ ዓሰብ ባጽዕ። 88.1 ኣቲና ዶ ንኸውን? ሕጂ ኣቲና። ኣቲና። እዛ ስካይፕ ዝብልዋ ናግራም ዝኾነት መንገዲ እያ። ጋሻ ትቀበሉ ትብለካ፣ ጋሻ ኣብ ሕቶን ርእይቶን ዘይቅበሉ እንተኾይኖም ሲ፣ ከመይ ክንገብር? ደሓን። ኪዳነ ኣለኻ? እወ ኣለኹ። መዓሾ? እወ ኣለኹ። ብርሃነ? ኣለኹ። ብዓብዪ ኣለም ጎይትኦም ምሳና ኣሎ። እምበኣር ኣብታ ቀዳመይቲ ሕቶ ናይ፣ ቀለታ ኸ? ኣው፣ ብዓብዩ ከንቲባ ኣለኻ ዶ? ቀለታ ረሲዕና ዶ ኣበይ ክንከይድ? ረሲዕካኒ ደኣ እምበር ኣለኹ፣ እወ። ኦኬ፣ እንቋዕ ኣለኻ። ትሑዝ ገይረ እየ ኣጆኻ። ኣቐዲምና ናብ ኣቶ ቀለታ እያ መስለን ትሓቶ ነይራ፣ ካብ ኣብርሀት ትበሃል ሓፍትና ካብ ኣሜሪካ። እዚ ኣዝማሪኖ፣ ኣዝማሪኖ፣ ንባእሰይ ንኾንኖ፣ ንሕውነትና ነሰስኖ። ኣዝማሪኖ፣ ኣዝማሪኖ። ኣብ ኤሮጳ ዘለኹም ከመይ ኣለኹም? ኣሜሪካ ዘለኹም ከመይ ኣለኹም? 88.1 CKDU፣ የስ፣ ኢንተርናሽናል ምናልባት ጸገም ህልወና ኸውን፣ ሎካሊ ግን ኣብ ሬድዮ ይስማዕ ኣሎ፣ CKDU ይሰርሕ ኣሎ። ሌትስ ሆፕ፣ ኣርካይቭ፣ ሬኮርድ ገይርዎ ክኸውን ወይ ሓደ ነገር ክፍጠር፣ ሆፕፉሊ ዓለም እቲ ሬኮርድ ትገብሮ ትህሉ ትኸውን። ሎሚ መዓልቲ ኣነ እውን ሬኮርድ ብዙሕ ኣይገበርክዎን፣ ኣብ ሕንፍሽፍሽ ስለ ዝጀመርና፣ ተስፋ ገብር፣ ክሊር ኮይኑ ክወፅእ ኣብቲ እንታይ ሽሙ። ኦኬ፣ መዓሾ፣ ቴንክ ዩ። ናብ ብርሃነ እያ ነይራ ትሓቶ መስለኒ። ሓቂ ብርሃነ እያ ክትዛረብ ዘላ? ኖ፣ ኣነ፣ ኣለም እየ። ኣለም? ሰራሕ ጀሚሩ። ትሰርሕ ኣላ? ያፕ። ኦኬ። ኣብ ብርሃነ ነይራ ሕቶ ካብ ሃይለ እያ መስለኒ መፂኣ፣ ሓቀይ ደ? ብርሃነ ኣለኻ ዶ? ንኹሉ እዩ፣ ንኹሉ። ኣለኻ ዶ ብርሃነ? ኣለኹ። ኦኬ። ንህግደፍ ከይጸዋዕካ ንሓደ ኣካል ማለት ህግደፍ ብሓጺሩ እሱ እንዲቲ ብዙሕ ንቃወሞ ዘለና፣ ነቱ ናቶም ሰዓብቲ፣ ነቶም ናቱ ኣባላት ከይጸዋዕካ ኣብ ምግባእ ሓደ ወርከብል ሲስተም ክስራሕ ይከኣል ዶ መጻኢ ይመስለካ? ኦኬ። ጽቡቕ። ሰላም ሃይለ፣ ብሓደ ኢና ዘለና። ኤኒወይ፣ ኣብ ጉዕዞታትና እውን ምስ ሃይለ ቀጻሊ ብሓደ ኢና ንኸይድ። እዛ ሕቶ እንድዒ ብንጹር እንተ ተረዲኤያ ኮይነ ማለት እዩ። ክልተ እንዲ ስክፍታታት ዘሎ፣ ሕጂ ከምዚ ቅድሚ ሕጂ ዝዝረበሉ እዚ ሃገራዊ ዕርቂ እዚ ምስ ህግደፍ፣ ምስቲ ስልጣን ዘሎ ገይሩ ዝወስዶ ሰብ ኣሎ። ብኸምኡ መልክዕ ርእይዎ ከይከውን ተስፋ እገብር ማለት እዩ። ንሕና ግን ከም ህዝቢ መጠን ግን ክንሪኦ ክንክእል ኣለና። ኣህዛብ ኢና፣ ብዛዕባ ህዝቢ፣ እዚ ግዳይ ናይዞም ኣብ ስልጣን መጺኦም ዝቕጽሉ ኦኬ። ትሞተኒ ኣለኻ ሕጂ። ኦኬ። ብርሃነ ቴሌፎንካ ሞይታ ኣላ፣ ደሓን። ግደፋ። ንሰምዓካ የለናን። ኦኬ፣ ካብ ብርሃነ ክንሓልፍ ሕጂ፣ ኣሕዋት ኣርባዕቴኹም ከም ዝበልኩኹም፣ እዚ ጉዕዞ እዚ ንጋባእ ብዙሕ ሰብ ኣነ ከም ዝሓነቕክዎ ገይሩ እዩ ዝርእዮ ነይሩ። ኣነ ናይ ፖለቲካ መራሒ ኣይኮንኩን፣ ማዕበል እየ፣ ኣይድያ የመጽእ። ከማኹም ዝኣመሰሉ ብሱላት ኣሕዋት መጺኦም ከኣ ይመያየጡ። ተመያይጦም ከኣ ኣብቲ ዝለዓለ ደረጃ ከብጽሕዎ ናታቶም ግደ እዩ። ከም ኪዳነ ሓጎስ ዝበሎ፣ ከም ብርሃነ ዝበሎ፣ ኩልኹም ከም ዝበልኩሞ፣ በብወገንኩም ባዕልኹም ክትስርዑ፣ ባዕልኹም፣ ንጋባእ ዝብል ማዕበል ኣምጺእኹም፣ ኣብ ዋን ፖይንት ኦፍ ታይም ብሓደ ክትራኸብሉ ትኽእሉ መንገዲ ባዕሉ ክፍጠር ይከኣል ማለት እዩ። ንሕና ድምፂ ኤርትራ ኮነ መስከረም ወይ፣ ስኒትና ክንገብሮ ንኽእል፣ ግን ሰብ ንዕድም፣ በዚ ርእሲ እዚ ንስኻትኩም ትዛረብዎ ከኣ ናብ ሰብ ንብጽሕ። ሕጂ እውን ኣነ ኣይሓነቕክዎን፣ ኣነ ከም ሚድያ መጠን ነዚ ክደፍኣሉ እየ። ምሳይ ኮይንኩም ክትደፍኡ፣ ምሳይ ኮይንኩም ነዚ ከተዕብይዎ ትኽእሉ እንተኾይንኩም፣ እዚ መድረኽ እዚ ሕጂ እውን ነቲ ሻዕብያ ክንዕድም ኢና ትብል ክመፁ ኣልካ ትሓስብ ዶ ትብል? ናተይ ግደ ኣነ ንኩሉ ኤርትራዊ ክፅውዕ ምምፃእን ዘይምምፃእን ናታቶም መብት እዩ። ብናተይ እምነት ግን ነቲ ሓደ ገዲፍና ነቲ ሓደ ሒዝና ሰላማዊ ፍትሒ ዘለዎ ሃገር ክንምስርት ኢና ማለት ዘበት እዩ። እዚ ከዓ እዩ ኪዳነ ሓጎስ ሃ ኢልና ንጀምር ካብ ግራስሩት ዘብለና ዘሎ ምክንያት ማለት እዩ። እምበኣር ሓንቲ ሕቶ ኣላ፣ ናብ መን ክንከም ትወስዳ ባዕልኹም ተዛረቡላ። መሰረታዊ ሓይሊ ሃገርና ከመይ ይፍታሕ? ዕቂ ብኸመይ ናብ ህዝብና ውዕል ምርመራ ጠጠው ክብል ኣለዎ? ንሕና ኣይኮንናን ኣብ ፍርዲ ሃገር ምስ ተረኽበ እዩ ፍርዲ ዝበፅሕ ይብል። ክትምልስዋ ትኽእሉ ተኾንኩም ብ2 ደቂቕ ሓሪኹም መልሳ፣ እንተዘየሎ ኣብ ቀጻሊ ክነምፃ ኢና ማለት እዩ። ቮለንቲር ኤኒባዲ? ሕቶኻ ከማን ኣይተረዳእንን ኣነ። ኦኬ፣ መሰረታዊ ሓይሊ ሃገርና ከመይ ይፍታሕ ዝብል ሕቶ ሓደ ሰብ ዝሓተቱ እየ ዝነግረካ ዘለኹ፣ ሃብታ ኣብቲ ዝበሃል። ራይት? መሰረታዊ ሓይሊ ሃገርና ከመይ ይፍታሕ? ዕርቂ ብኸመይ ህዝብና ይረክብ? ሰላማዊ ዕርቂ ማለት እዩ። ምርመራ ብዛዕባ እዚ ከምዚ ኮይኑ ጀብሃ ከምዚ ገይራ ኣከለ ከምዚ ጌርካ ኢልካ ዝዝረብ ግን ኣብ መጻኢት ኤርትራ ዝዝረብ እምበር ሕጂ ይኮነን፣ ነቲ ምጋባእ ዝምልከት ኣይኮነን እዩ ዝብለና ዘሎ። ስለዚ፣ ኣብዚ ሓቂ ኣሎ። ግን እተን፣ መሰረታዊ ሓይሊ ሃገርና ብኸመይ ይፍታሕ ወይ ከመይ ይድሕን፣ ዕርቂ ብኸመይ ናብ ህዝቢ ይበጽሕ ብዝብል you got 2 minutes if you can summarize. ኦኬ፣ ዕርቂ፣ ሃገራዊ ዕርቂ፣ ንባዕሉ ምስቲ ምግባእ ዝተኣሳሰረ እዩ። ቅድሚ ኮንስቲቱሽን ምግባርና ኣብ ውሽጢ ሃገራዊ ዕርቂ ክንጓዓዝ፣ ኖርማል እዩ ወይ ከዓ ንፅበ ኢና። ድሓር ሃገራዊ ዕርቂ ከዓ፣ ዝተጋብአ ህዝብና እዩ ዝውስኖ። ከመይ ማለት እዩ? ንኣብነት ሕጂ፣ ኖ፣ ካብ 60ታት ይጀምር ታሪክና ክምርመር ክብሉ እዮም። ስለ ውድባት ኣብ 60ታት ዘይነበሩ። እቶም ኣብ 60ታት ዝነበሩ ከዓ ኖ፣ ካብ 70ታት ይጀመር፣ ኖ፣ ካብ 80 ይጀመር። ካብቲ ኣነ ጠይቂ ዝገበርኩሉ ደይኮነሲ፣ ካብቲ ኣነ ዘይነበርኩሉ ይጀመር ታሪክ እንዳተባሃለ ኣብ ምውጣጥ ከኣቱ እዩ። ድሕሪ ኩሉ ምውጣጥ እቶም ፖለቲሻንስ ናዚ ናዚ ምስ በልዎ ህዝቢ ኤርትራ እንድሕር ተጋቢኡ እንታይ ክውስን እዩ? ኦኬ፣ ካብ 80 ይጀምር፣ ኖ፣ ካብ 2000 ድሕሪ ናጽነት ይጀምር፣ ኖ፣ ካብ ዝጀምር ኢሉ ሽዑ ክሎዠር ይገብረሉ። ክሎዠር ማለት መደምደምታ፣ ንድሕሪ ሕጂ ንድሕሪት ከይንኸይድ ኣብዚ፣ ንድሓር ዝተፈጸመ፣ ይቕሬታ ድዩ ክበሃሎ፣ ተኣሽሙ ድዩ ክግበሮ፣ ከመይ እቲ ኩነታት እቲ ህዝቢ ምስ ተጋብአ ውስኖ። ሽዑ ብሓድሽ መንፈስ፣ ብሓድሽ ኮንስቲቱሽን፣ ብሓድሽ ኣገያይዳ ንኸይድ። እዚ ኣይድያ እዩ፣ እቲ ኣይድያ እዩ። ምክንያቱ ሃገራዊ ዕርቂ ኣብ ሳውዝ ኣፍሪቃ፣ ሃገራዊ ዕርቂ ኣብ ቻድ፣ ሃገራዊ ዕርቂ ኣብ ዝተፈላለያ ሃገራት ዝተፈላለየ ተመክሮታት ኣሎ። ካብቲ ተመክሮታት ተበጊስና ካብ ኩነታትና ንዓና ካብ ኩነታትና ካብ ዓቕምና እንዳተበገስና፣ ታሪክና ኣብ ሓደ ደረጃ ናይ ዕርቂ ብፅሕና ንቅድሚት ከም ንኸይድ። ምክንያቱ ሕጂ ብዙሕ ገበናት፣ ብዙሕ ቂማት፣ ብዙሕ ነገር ተዋህሊሉ ስለ ዘሎ ብሓባር ክንሰርሕ ብጣዕሚ የፀግም። ስለዚ እዚ ባዕሉ ኣብ ውሽጢ እቲ ምግባእ ንብሎ ዘለና ሓደ መስርሕ ምግባእ እዩ ዝውስንኦ ማለት እዩ። ችግር ሃገርና በየናይ ፍታሕ? እሳ እንድያ እታ ርእሲ ሒዝናያ ዘለና። ብተሳትፎ ህዝቢ ኤርትራ። In a nutshell፣ ብሓንቲ ቃል ተሳትፎ ህዝቢ ኤርትራ እዩ ክፍታሕ። ፍሉያት ሰባት ኮይኖም ክፈልጥዎ ኣሸጋሪ እዩ። እቲ ፍሉይ ክእለት ናይ ውልቀ ሰባት፣ ፍሉይ ክእለት ናይ ውድባት፣ ፍሉይ ዕላማ ናይ ውልቀ ሰባት ክሰርሕ ተኮይኑ እውን እቲ ህዝቢ ኤርትራ ዋንነት ናይቲ ፖለቲካዊ መስርሕ ምስ ዝሕዝ እዩ። ስለዚ እቲ ቀንዲ ዘተኣማምን ውሕስነት ተሳትፎ ህዝቢ እዩ። ምግባእ ዝብል ሕቶ ከዓ ነዚ ይምልሶ። Thank you. ናዛ ዋህና ተወሳኺ ዶ? Okay, I'll give you half a minute. Go ahead. ናዝ፣ እዋ፣ Yeah. እታ ሓንቲ ዘይተመለሰ፣ እቲ ናይ ጀብሃ ሻዕብያ ዝብል ታሪክ ምልዓሉ ይድልን ይገለ ኢሉ ዘምፅኦ፣ ኣብ ቦትኡ ኣሎ ማለት እቲ ተመክሮታትና ክንዘራረበሉ ኢልና ኢና ኣምፂና እምበር፣ እዚ ህዝባዊ ምትእኽኻብ ንብሎ ንገዛእ ርእሱ ሓላፍነት የብሉን፣ ንዝኾነ ኣካል፣ ንዝኾነ ውድብ፣ ንዝኾነ ውልቀ ሰብ እዚ ገበነኛ፣ እዚ ዘይገበነኛ ክብል እውን ሓላፍነቱ ኣይኮነን። እቲ ሓላፍነቱ ናይቲ ስርዓተ ሕጊ ንብሎ ወይ እቲ ቅዋማዊ ስርዓት ኣብ እነቑመሉ ግዜ ብኡ መሰረት ዳይ እምበር፣ ስለዚ እቲ ዝበልካዮ ቦትኡ እዩ ዘሎ። ከምኡ ማለትና እውን ኣይኮነን። እቲ ነምጾ ነበርና፣ እቲ ዝሓለፍናዮ ታሪኻት፣ ብዚ ክንከዶ ንደሊ ዘለናስ ክሕግዘና ዝኽእል ይኸውን ንምባል ኢልና ኢና ንምዝኻር ኣምጺናዮ። ኦኬ። ኪዳነ ሓጎስ፣ ኣቶ ብርሃነ ገረዝግሄር፣ ከንቲባ ቀለታ ኣቶ መዓሹ ሰሎሞን፣ ኣብ መጻኢ ግዜ እውን መሊስና ዝመጽእ ዘሎ ሰንበት ክንዕድመኩም ኢና። ብዝተፈላለየ መንገዲ፣ እቲ ናይ ቴሌኮንፈረንስ ከቢሩ ስለ ዝኾነ ኢና ገዲፍናዮ። ሕጂ ኸኣ ካልእ መንገዲ ምሂዝና። እንተኾነ ንኣርባዕቴኹም፣ እንተዘኾነ በብክልተ ብብቕያር እናገበርና ዳይረክትሊ ምቁራጽ ዘይብሉ ከነቕርበኩም ኢና። ናይ ሎሚ ምሸት መደብና ኣብዚ እንዳዓጻውጻ። ኣይ ቴንክ ዩ። ጽቡቕ ምሸት፣ ጽቡቕ ሰሙን ንኹላና። ሓጋዝ ተመሲሐ ተሰነይ ድራረይ፣ ኣብ ሓመድ ኮሊሰ ሰንዓፈ ምሕዳረይ፣ ግንድዒ ውዒለ ዓዲ ዃላ ምሳየይ፣ ኣብ ዝኸድኩ ኸይደይ ኩሉ ስድራ ቤተይ፣ ስም ኣቦይ ስም ኣደይ ሓንቲ እዛ ኤሪትራ፣ ሓንቲ ያዛ ሞሰብ፣ ሞሰብ ሓደ ስድራ፣ ሞሰብ ሓደ ስድራ። ስግር ማዕዶ መኒኻ መኒ፣ መኒኻ መኒ፣ ቅምጥ ኢልካ ንዓይ ትመስል። ስግር ማዕዶ መኒኺ መኒ፣ መኒኺ መኒ፣ ቅምጥ ኢልኪ ንዓይ ትመስሊ። ወዲ ዓደይ ጥራይ ደው ደው በለለይ፣ ጥራይ ደው ደው በለለይ፣ ጥራይ ደው ደው በለለይ። ወዲ ዓደይ ጥራይ ደው ደው በለለይ፣ ንበለለይ ክበረለይ። ወዲ ዓደይ ጥራይ ደው ደው በለለይ፣ ክበረለይ፣ ንበረለይ። ጓልዛ ሩባይ ክበሪ በራውረይ፣ ጥራይ ደው ደው በልለይ፣ ደው በሊ ብሌን ዓይነይ። ጓል ዓደኒ መን እሞ ይዘለኒ ክንዳኺ ዘኹርዓኒ። ዓዲ ቀይሕ ልበይ ሰበይ ማዕረ ማዕረ፣ ኢላ በርዒድ ሪመይ ነብሰይ ለከምሓረ። ዓደርደቲ ምስለይ ውዕለይ ዶም ሓጀር፣ ዓረዛ ጸዊዐ ውነይ ዓሊ ግግር። እንታይ እየ ዝኾኖ ኣነ ብዘይካኹም? ኣብ ዘለና ሊና ቀልበይ ምሳኻትኩም፣ ቀልበይ ምሳኻትኩም። ቀያሕታይ ጸሊማይ ስየ ወዲ ሩባይ፣ ወዲ ምብራቕ ሰማይ፣ ወዲ ምዕራብ ጸሓይ፣ ይጽዋዕ ኣለኹ ድምጽኻ ሃበኒ፣ እሾኻ ይጋኻ ቅድሜኻ ዝሓኒቅ፣ ንቃል መሰንገለይ መላሲ ትንፋሰይ፣ ደባሲ ሓዘነይ ክንዳይ ክንድኹለይ፣ ክንዳይ ክንድኹለይ። ስግር ማዕዶ መኒኻ መኒ፣ መኒኻ መኒ፣ ቅምጥ ኢልካ ንዓይ ትመስል። ስግር ማዕዶ መኒኺ መኒ፣ መኒኺ መኒ፣ ቅምጥ ኢልኪ ንዓይ ትመስሊ። ስግር ማዕዶ መኒኺ መኒ፣ መኒኺ መኒ፣ ቅምጥ ኢልኪ ንዓይ ትመስሊ። ጥራይ ደው በል፣ ጥራይ ደው በል፣ ኣብ ዝበጽሖ ኣለካ ጥራይ ደው በል። ጥራይ ደው በል፣ ጥራይ ደው በል፣ ኣብ ዝበጽሖ ኣለካ ጥራይ ደው በል። ክትበጽሖ ኣለካ ጥራይ ደው በል። ጥራይ ደው በል፣ ጥራይ ደው በል፣ ኣብ ትበጽሖ ኣለካ ጥራይ ደው በል። ጥራይ ደው በል፣ ጥራይ ደው በል፣ ኣብ ትበጽሖ ኣለካ ጥራይ ደው በል። እንታይ ዘይትፍጠር ኣነ እንታይ ምኾንኩ፣ እንታይ ዘይትህሉ ክልተ ዓመት ምሞትኩ፣ እንታይ ዘይትፍጠር ኣነ እንታይ ምኾንኩ፣ እንታይ ዘይትህሉ ክልተ ዓመት ምሞትኩ። Every week, CKDU is proud to host Youth Now, an open panel for youth at risk that seeks to help foster growth and understanding. Silvaz Benjamin hosts guests that range from those who work with youth in our society to young people themselves, representing their world in their own words. Understanding our youth is the key to our future, and Youth Now aims to bridge the gap between generations. Join us every Monday from 5:30 to 7 p.m. on CKDU 88.1 FM in Halifax and get the real story on life from the kids who live it every day. You know, once again I come back with the Illinois. I know your voice. Did you hear the coast named CKDU?